እግዚኣብሔር ይመስገን። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ሕራይ፣ ክብሪ ንኣምላኽ ይኹን። ሎማዓንቲ እስከ ከም ዝተባሃሉ፣ እዛ መዓልቲ እዚኣ መዓልቲ ንስሓ እያ እስከ በሉ። እዛ መዓልቲ እዚኣ መዓልቲ ንስሓ እያ በሉ። ነቲ ኣብ ቅድሜኻ ዘሎ ክብሪ፣ ነቲ ኣብ ቅድሜኻ ዘሎ ናይ ተሓድሶ ዘመን ተሰጋግረካ መዓልቲ እያ። በዚ ደስ ይበልካ፣ በዚ ደስ ይበልኪ። ኣሜን። ኣረ እግዚኣብሔር ይመስገን። ሎማዓንቲ በኢየሱስ ክርስቶስ ስም ዘካፍለኩም ኣርእስተይ ናይ ንስሓ መንፈስ ዝብል እዩ። ሕራይ። እሺ፣ thank you። ጎይታ ማለት ናይ ንስሓ መንፈስ ዝብል እዩ። እዚ ናይ ንስሓ መንፈስ ዝብል እግዚኣብሔር ይመስገን ኢሉ ኣይኮነን መፅዩ። እግዚኣብሔር ኣብ ውሽጠይ ዝሃበኒ ቃል እዩ። ክህበኒ እንከሎ ግን ምስኡ ኣርባዕተ ትምህርታት እዩ ምፅያ ዘላ። እግዚኣብሔር ይመስገን። እንታይ እዩ፣ ካብ ምንታይ ዝብገስ ነይሩ ተዳኢልኩምኒ፣ መጀመርታ መዓልቲ ንጎይታ ሓደ ምስክርነት ሰምዕ ነይረ። እቲ ምስክርነት እንዳሰማዕ ከለኹ ሓደ ኣገልጋሊ እንታይ ይብል? እግዚኣብሔር መንፈስ ቅዱስ ይገልጸሉ እሞ፣ ኣብዚ ቦታ እዚ ቤተክርስትያን ከተኽለለ ኢኻ፣ ኣብዚ ቦታ እዚ ኸዓ ክብረይ ክትገልጽ ኢኻ ኢሉ ምስ ተዛረቦ፣ እቲ ሰብኣይ ከዓ ከምቲ ዝበሎ እግዚኣብሔር እታ ቤተክርስትያን ከፊትዋ። ድሕሪ ቤተክርስትያን ምስ ከፈታ ግን ቃል ኣምላኽ ክምህር ጀሚሩ። ግናኸ ድሕሪ እንታይ ኢሉ ሓቲትዎ ንጎይታ? ጎይታ ኢልዎ፣ ነዚ ህዝብኻ ንምህሮ ትምህርቲ ግለጸለይ ኢልዎ። እንታይ ዓይነት ትምህርቲ፣ እንታይ ዓይነት ቃል ኣምላኽ ብኡ ኸዓ ንዓና ትባርኸና፣ ተሰጋግረና ትምህርቲ እንታይ እዩ ኢሉ ምስ ሓተቶ፣ ጎይታ ኣይመለሰሉን፣ ግን ብሕልሚ ለይቲ ገሊጹሉ። ካብ ባሕሪ ሰለስተ መጽሓፍቲ እንዳወጻ ከሎ ኣርእዩ። ካብዘን ሰለስተ መጽሓፍቲ ኸዓ እታ ሓንቲ እንታይ ትብል እያ? ሽም የሱስ ትብል እያ። ኣብቲ ቤተክርስትያን ብዙሕ ግዜ ሽም የሱስ ክመሃር ከም ዘለዎ ኢሉ። እታ ካልኣይቲ ኸዓ ደም የሱስ ክርስቶስ ትብል እያ። ኣብቲ ቤተክርስትያን ብዙሕ ግዜ ደም የሱስ ክመሃር ከም ዘለዎ። እንደገና ኸዓ እታ ሓንቲ ኸዓ መንፈስ ቅዱስ ትብል እያ። በዚአን ትምህርቲ እዚአን ክባርኸኩም እየ ኢልዎ እግዚኣብሔር። ድሕሪኡ እታ ቤተክርስትያን ተተኺላ፣ ግን ኣብቲ ቦታ እዚ ትምህርቲ ክመሃር ምስ ጀመረ፣ እግዚኣብሔር ይመስገን፣ እቲ ቤተክርስትያን ጸጋ ኮይኑ፣ ብዙሕ ሰብ እንዳመጸ ይፍወስ፣ ብዙሓት ኣጋንንቲ ይወጹ፣ ብዙሕ ክብሪ ኣምላኽ፣ ኣርዑት ይስበር፣ ሰባት ይጸናንዑ፣ ናይ ክብሩ ኣደባባይ ኮይኑ፣ እግዚኣብሔር ባዕሉ ኣብቲ ቦታ ክንቀሳቐስ ጀሚሩ። ሃሌሉያ፣ ሃሌሉያ፣ ኢየሱስ ጎይታ እዩ። ሕጂ ድማ እታ ቃል ኣብ ውሽጠይ ትመላለሰኒ ስለ ዝነበረት፣ ጎይታ ኢለዮ ኣነ ኸዓ፣ ጎይታ ኢለዮ እንዳጸለኹ ከለኹ፣ ንሕና ኸ እዚ ቸርችናስ እንታይ ዓይነት ትምህርቲ? ኩላህና በብናህና ንምህር ኣለና። ብዙሓት ንፉዓት መምሃርቲ ኣገልገልቲ ኣለውና። እግዚኣብሔር ይባርኮም። እንደገና እውን እዚ ቸርችና እግዚኣብሔር ይባርኮ። ኣገልገልትና፣ ሽማግሌታት እግዚኣብሔር ይባርኮም። ኩሉ እቲ ዘገልግል ዘሎ ኣብዚ ጽቡቕ የገልግል ኣሎ። ጎይታ እውን ብመንፈስ ይባርኸና ኣሎ። እንዳወጻና ኢና ንኸይድ ዘለና። እዚ እግዚኣብሔር ይመስገን። በዚ ነገር እዚ ናይ እግዚኣብሔር ክብሪ መሊሱ ይውስኽ ኣሎ። ኣብዚ ቦታ እዚ ይጎድል ኣይኮነን ዘሎ፣ ይውስኽ እዩ ዘሎ። ግን ሕጂ እግዚኣብሔር ኣምላኽ ናብቲ ዝመጽእ ዘሎ ዘመናት፣ መዓልቲ እግዚኣብሔር ትመጽእ ኣላ፣ ፍለጡ ኢኹም። እስኮ ነፍሲ ወከፍ መዓልቲ እግዚኣብሔር ትመጽእ ኣላ በልዎ። መዓልቲ እግዚኣብሔር ትመጽእ ኣላ። መዓልቲ እግዚኣብሔር ከም ዘላ ፍለጡ ኢኹም። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። እዛ መዓልቲ እግዚኣብሔር ትበሃል፣ እታ ሓንቲ መዓልቲ እግዚኣብሔር ናይ ተሃድሶ ዘመንን ናይ ቤተ ክርስቲያን ክብሪ ዘመንን፣ እግዚኣብሔር ድማ ንሆ ኣብ ቤቱ ኮይኑ ኣብ ማሕበሩ ኮይኑ ዝዓየላ መዓልቲ እያ። ሃሌሉያ። እዛ መዓልቲ እዚኣ ኸዓ ናይ ክብሪ መዓልቲ እያ። ስለዚ ነዛ መዓልቲ እዚኣ ክንበጽሓ እንተ ደኣ ኮይና፣ ንሕና መጀመርታ ኣብ ውሽጥና ዘሎ እንታይ ክገብር ኣለዎ? ከልግስ ክኽእል ኣለዎ። ኣብ ውሽጥና ዘሎ ክጸሪ ክኽእል ኣለዎ። እታ ካልኣይቲ መዓልቲ ኸዓ ንነፍሲ ወከፍ ሰብ ትመጾ ፈተናታት መዓልቲ ኣላ። ናይ ነፍሲ ወከፍ ሕጂ ፈተና ክብል ከለኹ ኣይትሰንብዱ ኣጆኹም። ገሊኡ ፈተና የጽርየካ እዩ፣ ይኹልዓካ እዩ፣ የስግረካ እዩ። ክብሪ ንኣምላኽ። ገሊኡ ኸዓ እግዚኣብሔር ይመስገን፣ ፈተና ከም ዝመጽእ ወይ ድማ መዓልቲ እግዚኣብሔር ከም ሓዊ ትባላዕ ኮይና ከም ትመጽእ፣ እዚ እውን መንፈስ እግዚኣብሔር ይዛረብ እዩ። መዓልቲ እግዚኣብሔር ዝበሃል ኣሎ። ስለዚ ቅድሚ እቲ መዓልቲ ምምጽኡ ቤተ ክርስቲያን ግና እንታይ ክትከውን ኣለዋ? ተዳልያ ክትጸንሕ ኣለዋ። ንኹሉ ተዳልያ ክትጸንሕ ኣለዋ። ብሩኻት ኣሕዋተይ፣ ከምዚ ኢልካ ቸርች ተኣኪብና፣ ሕብረት ተኣኪብና ኣይኮናን ክንነብር። ነፍሲ ወከፍ ሰብ ካብዚ ቦታ ከይዱ ብኽብሪ ከገልግል፣ ነፍሲ ወከፍ ካብዚ ቦታ ከይዱ ብዙሕ ፍረ ከፍሪ እዩ ዕላማ እግዚኣብሔር። ስለዚ ነዚ ስለ ዝኾነ እግዚኣብሔር ይመስገን መዓልቲ እግዚኣብሔር ትመጽእ ኣላ። እንደገና እስከ በሉ፣ መዓልቲ እግዚኣብሔር ትመጽእ ኣላ በሉ። መዓልቲ እግዚኣብሔር ትመጽእ ኣላ በኢየሱስ ክርስቶስ ስም። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ስለዚ እዚኣ ካብተን ኣርባዕተ ትምህርታት ንዓይ ዝሃበኒ ሓንቲ ንስሓ ትብል እያ። ጎይታ ሽዑ እንዳጸለኹ ከለኹ ኣርባዕተ ትምህርቲ ዳይሬክትሊ ሂብኒ። እታ ሓንቲ ንስሓ ትብል እያ። ንስሓ ክህሉ ኣለዎ ኣብዚ ቤተ ክርስቲያን። ካልኣይቲ ኸዓ ደም የሱስ ክርስቶስ ትብል እያ። ናይ ክርስቶስ ደም ካብ ኩሉ ነገር ዘጽሪ ዘሳግር ደም እዩ። እታ ሳልሰይቲ ኸኣ ምጽኣት የሱስ ክርስቶስ እያ። እንታይ ኢኻ ትገብር ዘለኻ? እንታይ ኢኻ ተፍሪ ዘለኻ? ናበይ ኢኻ ትኸይድ ዘለኻ? እታ መዓልቲ ጎይታ ትመጽእ ስለ ዘላ ብብዙሕ ፍረ ሒዝካ ንጎይታ ተዳሊኻ ክትጸንሖ ትብል እያ። እታ ሓንቲ ኸኣ መንፈስ ቅዱስ ትብል እያ። ሓይሊ ተመሊኡ እቲ ቤተ ክርስቲያን ብሓይሊ ኣይኮነን ብክእለት ብመንፈሰይ ስለ ዝብል ናይ እግዚኣብሔር መንፈስ ከኣ እዚ ቤተ ክርስቲያን ክመልኦ። በዚአን ትምህርታት እዚአን እግዚኣብሔር ሂብኒ ከም ዝነበረ ይነግረኩም። እዛ ናይ ሎማዓንቲ ትምህርቲ ግን እግዚኣብሔር ክምህራ ከም ዘለኒ ኣረጋጊጽለይ። ከረጋግጸለይ ከሎ ለማቕነ ብቴድሮስ ገይሩ ኣረጋጊጽለይ፣ ዳሕራይ ብኤበን ገይሩ ኣረጋጊጽለይ። ቅድሚኡ እንድሕር ሪኢኹማ ኣብ ቫይበር ሰዲዳታ ዘላ ናተይ ትምህርቲ እያ። ከመይ ጌርኪ እዚ ትምህርቲ ሰድክዮ ገለ ኢለ ተዛራሪብና መቸም ገሊጻለይ። ድሕሪኡ ብየሩሳሌም ገይሩ ከዓ ተዛሪቡ። የሩሳሌም ከዓ ትማሊ ሕልሚ ዝሓለመቶ ተናስሑ መንእሰያት ይጠፍኡ ኣለዉ ዝብል ሕልሚ ሓሊማ ማለት እዩ። ስለዚ እግዚኣብሔር ይመስገን፣ እግዚኣብሔር ዝረኣዮ ነገር ብዓይንና ኣይንረኣይ። ኩሉ ግዜ ብዓይኒ እግዚኣብሔር ክንርኢ ክንጽሊ ኣለና። መንፈስ እግዚኣብሔር መንፈሳዊ ኣዒንትና ክኸፍቶ። ሕራይ እግዚኣብሔር ይመስገን። ካብ ወንጌል ሉቃስ 15 ክጅምር እየ። ሃሌሉያ። ካብ ወንጌል ሉቃስ 15 ክጅምር እየ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ዳሕራይ ዳኒ ከንብበለይ እዩ። ጥቕስታት ቅልጥፍ ቅልጥፍ ኢለ ክበ ኣብ ሰዓተይ ክውድእ ከዓ ክጽዕር እየ። እግዚኣብሔር ይመስገን። ዳሕራ መወዳእታ ንእሽተይ ክንጽሊ ኢና። ኢየሱስ ጎይታ እዩ። ሉቃስ ምዕራፍ 15። ካብ 13 ክጅምር እየ፣ ሕራይ። ካብ 12 ዋላ ክጅምር እየ። እግዚኣብሔር ይመስገን። እቲ ንእሽቶ ኸዓ ንእሽቶ ነቦኡ፣ "ኣቦይ፣ ካብዚ ጥሪት እዚ ዝግብኣኒ ግደ ሃበኒ" በሎ። ነቲ ገንዘብ ከኣ መቐሎም። ድሕሪ ሒደት መዓልታት ንሱ እቲ ንእሽቶ ወዱ ዘለዎ ኩሉ ኣኪቡ ናብ ካልእ ርሑቕ ሃገር ከደ። ኣቦኡ ድማ ነቲ ጥሪቱ ብቕለትን ዕብዳንን፣ ኣብኡ ድማ ብቕለትን ዕብዳንን ዘረዎ። ዘለዎ ዘበለ ምስ ወደአ፣ ኣብታ ሃገር ብርቱዕ ጥሜት ኮነ። ንሱ ኸኣ ክስእን ጀመረ። ከይዱ ምስ ሓደ ካብ ደቂ እታ ሃገር ተወዓዓለ። ንሱ ኸኣ ሓሰማታት ክጓሲ ናብ ምድሩ ሰደዶ። ኣብዘን ሓሰማታት ዝቕለብኦ ቃርፍ ከብዱ ክመልእ ከኣ ሃረር ይብል ነበረ። ዝህቦ ግና ኣይረኸበን። ሽዑ ናብ ልቡ ተመለሰ፣ በለ፣ "እንጀራ ዝተርፎም ግዙኣት ኣቦይ ክንደይ እዮም? ኣነ ግና ኣብዚ ብጥሜት እመውት ኣለኹ።" ክሳብ እዚኣ እግዚኣብሔር ይመስገን። ሃሌሉያ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኣብዚ ቃል እዚ እንታይ ኢና ንርኢ ሕጂ? ኢየሱስ ጎይታ እዩ። እዚ ሰብ እዚ ኣብ ቤት ኣቦኡ ዝነበረ ሰብ እዩ። ምስ ኣቦኡ ድማ ብዙሕ ጽቡቕ ነገር ዝርኢ ዝነበረ ሰብ እዩ። ግናኸ ገለ ሓሳብ ናብ ህይወቱ፣ ናብ ኣእምሮኡ ምስ መጾ፣ እንታይ ኢልዎ? ነቦኡ ገንዘቡ ክመቕሎ፣ ድሕሪኡ ድማ ሕጂ ክፍለየ ኢልዎ። ሕራይ ኢሉ ኣቦኡ ድማ ፈቒዱሉ ማለት እዩ። ሕጂ ሓደ ሓደ ግዜ እንታይ ኣሎ? እግዚኣብሔር ናህና ፍቓድ ኣይሕዞን እዩ። ማለት ብናህና ፍቓድ ክንከይድ እንከለና እግዚኣብሔር ወላ ሓንቲ ይገብረናን እዩ። ናህና ፍቓድ ዝበሃል ነገር ኣሎ ኣብ ውሽጥና። ስለዚ ኣቦኡ ግደፍ ኣይበሎን፣ ገለ ኣይበሎን። ኣነ ፍቓደኛ እየ ካባኻ ክኸይድ ኢልዎ። ሕራይ ኢሉ እሱ ኸኣ ንሄለካ ኢሉ ሂብዎ። በዛ ምኽንያት እዚኣ ድማ ከይዱ ነቲ ገንዘብ ኣጥፊእዎ፣ ብቕለትን ዕብዳን ምስ ኣጥፍኦ፣ ድሕሪኡ ድማ ክስእን ጀሚሩ። ድሕሪኡ ግን ቃል እግዚኣብሔር እንታይ ይብለና? ሓሲቡ ብልቡ ተመለሰ ይብለና። ናብ ልቡ ተመለሰ ይብለና። ናብ ልቡ ተመለሰ። ሎሚ ብሩኻት ኣሕዋተይ፣ እግዚኣብሔር ይመስገን፣ እቲ ናይ ሓቂ ንስሓ ካብ ልቢ እዩ። እቲ ናይ ሓቂ ንስሓ ካብ ልቢ፣ ካብ ውሽጥኻ እዩ። ሕጂ እዚ ሰብ እዚ እታ ነቦኡ ዝመጸላ መዓልቲ ኣይኮነን ተመሊሱ ዘሎ። እታ ናብ ኣቦኡ ዝመጸላ መዓልቲ ኣይኮነን ተመሊሱ ዘሎ። እንታይ ደኣ? እታ ካብ ብልቡ ዝተመለሰላ መዓልቲ እዩ ተመሊሱ ዘሎ ናብ ኣቦኡ ማለት እዩ። ስለዚ በዚ ምኽንያት እዚ ናብ ኣቦኡ ምስ ተመለሰ ኣቦኡ ኸዓ ከመይ ገይሩ ከም ዝተቐበሎ ኣብቲ ድሕሪኡ ዘሎ ጽሑፍ ንርኢ። እግዚኣብሔር ይመስገን። ሎሚ እግዚኣብሔር ከኣ እቲ ፍቓድና ካብ እግዚኣብሔር ኣርሒቕናዮ ዝነበርና ናህና ፍቓድ፣ ናህና ድሌት፣ ናህና ስምዒት ሓዲግና ብልብና ክንምለስ ይደልየና ኣሎ። ብልብና ናብኡ፣ ብልብና ማለትሲ ብኣክሽን ዘይኮነ፣ ብዘረባ ዘይኮነ፣ ብተፈላለየ ነገር ዘይኮነ፣ ሎሚ ብልብና በቃ ካብ ውሽጥና። ምኽንያቱ እግዚኣብሔር እንታይ ይብል? ኣነ ልብን ኩላሊትን ዝምርምር ኣምላኽ ይብል። ስለዚ ብልብና ክንምለስ ናብኡ፣ ናብቲ ናይ እግዚኣብሔር ስፍራ ይደልየና ኣሎ። እግዚኣብሔር ይመስገን። የሱስ ጎይታ እዩ። ክብሪ ንኣምላኽ። ኣብዚ መጽሓፍ ቅዱስ እንድሕር ርኢናዮ ብዛዕባ ትምህርቲ ንስሓ ንእሽትለይ ሕጽር ዝበለት ብዛዕባ ንስሓ ርድኢት ከመሓላልፍ እየ። ብዛዕባ ትምህርቲ ንስሓ እንተ ደኣ ርኢና ኣብ ሓድሽ ኪዳንን ኣብ ብሉይ ኪዳንን ከመይ እዩ ብዛዕባ ንስሓ ትምህርቲ? ዳንኤል ቅልጥፍ ቅልጥፍ ኢልካ ክተንብበለይ ኢኻ። እግዚኣብሔር ይመስገን። ዮናስ 3 ካብ 5 ክሳዕ 8 ኣንብበለይ ኢኻ። ዮናስ 3 እዎ። ካብ 5። ካብ 5 ክሳዕ፣ እዎ። እዎ። ካብ 5 ክሳዕ 8። ሰብ ነነዌ ኸኣ ንኣምላኽ ኣመኑ። ማይክሮፎን ኣሎ የብልካን? ኧረ፣ ቀጽል። ሰብ ነነዌ ኸኣ ንኣምላኽ ኣመኑ፣ ጾም ድማ ኣወጁ። ካብ ዓበይቶም ክሳዕ ንኣሽቶም ከኣ ክሻ ተኸድኑ። እዚ ወረ እዚ ናብ ንጉስ ነነዌ በጽሐ። ካብ ዝፋኑ ተንሲኡ ባርኖስ ቀንጠጠ፣ ክሻ ተኸድነ፣ ኣብ ሓኾምሽቲ ድማ ተቐመጠ። ተቐመጡ። ዋዕረ። ካልኣይ ዜና ከለኻ 7፣ ካልኣይ ዜና ማለት 7 ካብ 13 ክሳዕ 14 ኣንብበለይ። ካልኣይ ዜና 7 እዎ። ካብ 10 እስካብ 13 ክሳዕ 14። ንሰማይ ዝናብ ከየውርድ እንተ ዓጸኽዎ፣ ንኣንበጣ እውን ምድሪ ክበልዓ እንተ ኣዘዝክዎ፣ ወይ ኣብ መንጎ ህዝበይ ፌራ እንተ ሰደድኩ፣ እዚ ብስመይ እተሰምየ ህዝቢ ኸኣ ትሕት እንተ በለ፣ እንተ ለመነ፣ ገጸይ እውን እንተ ደለየ፣ ካብ ክፉእ መንገዱ ድማ እንተ ተመልሰ፣ ሽዑ ኣነ ካብ ሰማይ ክሰምዕ እየ፣ ሓጢኣቶም ከኣ ይቕረ ክብለሎም እየ። ኣሜን። ምድሮም እውን ክፍውሰሎም እየ። ኣሜን። ኣብኡ ከለኻ እንደገና ጥቕሲ ተንብባ። ማቴዎስ 4:17 ኣንብበለይ። ማቴዎስ 4። እዎ፣ 17። የሱስ ካብኡ ንነጀው መንግስተ ሰማያት ቀሪባ ኣላ እሞ ተነስሑ እናበለ ኪሰብኽ ጀመረ። ራእይ 2 ካብ 2 ክሳዕ 3 ኣንብበለይ። ግብርኻን ጻዕርኻን ትዕግስትኻን ነቶም እኩያት ሰባት ክትጸሮም ከም ራእይ ምዕራፍ 2? እዎ፣ ሳሪ? ኦኬ። 2? እዎ። ካብ 2 እስካብ 3። እዎ። ግብርኻን ጻዕርኻን ትዕግስትኻን ነቶም እኩያት ሰባት ክትጸሮም ከም ዘይከኣልካን ነቶም ሃዋርያት ኢና ዚብሉ እሞ ዘይኮኑ ተዓዚብካዮምሲ ሓሰውቲ ኮይኖም ከም ዝረኸብካዮም ትፈልጥ ኣሎኻ። ትዕግስቲ ኸኣ ኣሎካ፣ ስለ ስመይ ኢልካ እውን ተጻወርካ። እሰ ኣይኮነት እታ ዘሎ ራእይ፣ ራእይ 2:5። ሰሪሓ ዲካ ዘላ? ኦኬ። ንሳ ኣይኮነትን ደልየ ዘሎ። የሱስ ጎይታ እዩ። ሕራይ ደሓን፣ ክሳብ እዚኣ ክነቢና እግዚኣብሔር ይመስገን። ኣብዚ ናይ ንስሓ ዝብል ትምህርቲ እንተ ደኣ ርኢናዮስ፣ ካብ ሓድሽ ኪዳን ብሉይ ኪዳን ኢና ክንዛረብ ጸኒሕና። እግዚኣብሔር ይመስገን። እግዚኣብሔር ክሳዕ ክንደይ ብዛዕባ ንስሓ ንህዝቡ ይገልጽ ከም ዝነበረ፣ ኣብቲ ናይ ወንጌል ማቴዎስ እንተ ደኣ መጺና፣ ወንጌል ማቴዎስ፣ ሓድሽ ኪዳን እዩ ማለት፣ ሓድሽ ኪዳን ዘይኮነሲ፣ እቲ የሱስ ክርስቶስ ናይ መጀመርታ ትምህርቱ ዝነበረ ናይ ንስሓ ትምህርቲ እዩ ነይሩ። ተነስሑ መንግስተ ሰማያት ቀሪባ ኣላ እንዳበለ ይምህር ነይሩ ማለት እዩ። እግዚኣብሔር ይመስገን። ድሕሪኡ ኣብ ራእይ፣ እታ ዝደለኳ ጽሕፍቲ ኣብ ራእይ ዮሃንስ ዘላ ምዕራፍ 2:14 ድያ ሓቀይ? ከምዚ ይብል፣ "ግብርኻ ሙሉእ ኮይኑ ኣይረኸብክዎን እያ" ትብል። ተናሳሕ፣ እቲ ቀዳማይ ግብርኻ ግበሮ፣ ነቶም ክሞቱ ኢሎም ዘለዉ ኸኣ እንታይ ግበሮም ኢሉ? ኣበራብሮም ትብል እያ። ኣብ ራእይ ዮሃንስ እያ ማለት እዩ። ስለዚ እግዚኣብሔር ይመስገን። እንታይ ክብል ደልየ፣ ኣብቲ ናይ ብሉይ ኪዳን ትምህርቲ እንተ ደኣ ርኢናዮ ኮይና፣ እግዚኣብሔር ባዕሉ ነቲ ህዝቢ እንተ ደኣ ካባይ ወፂኡ፣ ካብ ፍቓደይ እንተ ደኣ ወፂኡ፣ ኣነ ኸዓ ንኽምለስ ዝገብሮ ነገር፣ ወይ ሰማይ ክዓፂ እየ፣ ወይ ድማ ነቲ እኽሊ ጠጠው ከብሎ እየ፣ ኣንበጣ ክልእኽ እየ፣ እንደገና ብዙሕ ነገር ክገብር እየ ኢሉ። ስለዚ እቲ ብስመይ ተሰመየ ህዝቢ ግን ትሕት እንድሕር ኢሉ፣ ኣባይ እንድሕር መፂኡ፣ ካብ ክፉእ መገዱ እንተ ደኣ ተመሊሱ፣ እንደገና ገፀይ እንተ ደኣ ደልዩ፣ ኣነ ኸዓ እንታይ ክገብሮም እየ? ሓጢኣቶም ይቕረ ክብለሎም እየ፣ ንምድሮም ከዓ ክፍውስ እየ ኢሉ። እግዚኣብሔር ይመስገን። ስለዚ ትምህርቲ ንስሓ ይቕፅል እዩ። ሓደ ሓደ ግዜ ከምዚ ዝብል ትምህርቲ ሰሚዐ ኣለኹ፣ ንስሓ ሓንሳብ ስለ ዝተነሳሕና ኣየድልየናን እዩ ዝብል ትምህርቲ ሰሚዐ ኣለኹ። ምኽንያቱ ንሕና ሓንሳብ ተነሲሕና ኢና፣ ሕጂ ንስሓ ዝበሃል ኣየድልን እዩ ዝብል ትምህርቲ ሰሚዐ ኣለኹ ኣነ። ግን እቲ ቃል ኣምላኽ ምስ መርመርኮ፣ ንሶም ድዮም ሓቆም ወይስ እዚ ትብሎ ዘሎ ቃል ኣምላኽ ሓቂ ኢለ ምስ ኣመዛዘንኮ ግን፣ ንስሓ ክሳዕ ጎይታ የሱስ ክርስቶስ ዝመጽእ ትምህርቲ እዩ። የሱስ ክርስቶስ ብንስሓ ክምህር ጀሚሩ፣ ኣብ መወዳእታ፣ እታ ናይ መወዳእታ መጽሓፍ ራእይ ዮሃንስ እያ። እታ ናይ መወዳእታ መጽሓፍ ራእይ ዮሃንስ ከዓ እንተ ደኣ ርኢናያ ኾይና፣ ተናስሑ፣ ተናስሑ ዝብል ነተን ማሕበራት ብንስሓ እንዳተዛረበ ከሎ ንርኢ። እግዚኣብሔር ይመስገን። ኣብቲ ናይ የሱስ ክርስቶስ ዝምህረሉ ዝነበረ መጀመርታ ምስ መሃረ፣ መንግስተ ሰማያት ቀሪባ እያ ተነስሑ ኢልዎም። ኣብዚኣ ናይ መወዳእታ ኸ የሱስ ክርስቶስ ብመንፈስ ምስ መጸ፣ እቲ መንፈስ ነተን ማሕበራት ዝብለን ዘሎ ይስማዕ እንዳበለ እንዳገለጸ ከይዳ፣ እቲ ደሓር ዘሎ ክንመጾ ኢና። እግዚኣብሔር ይመስገን። ስለዚ ብዛዕባ ትምህርቲ ንስሓ ኣይትጠራጠሩ። ዝኾነ ነገር እግዚኣብሔር ልክዕ ንሕና ከም ውሉድ ኣምላኽ እንዳተጓዓዝና ከለና ኣብ ህይወትና ብብዙሕ ዓቐበትን ቁልቁለትን ክንወፅን ክንወርድን ክንወድቕን ክንትስእን ስለ ንኽእል፣ እቲ ሓደ ካብቲ ጸጋ ናይ ኣምላኽ ዝበሃል ንስሓ እዩ። ንስሓ እንተዘይህሉ ነይሩ እንታይ ምኾንና ነይርና? ከም ሰዶምን ጎሞራን ኢልዎ ኣሎ። እዚ ንዓኻትክን ዝተዋህበ ዕድል ኢልወን። ንሰዶምን ጎሞራን ተዋሂብወን ነይሩ እንተዝኾን ማቕ ተኸዲነን ምተነስሓ ነይረን። እዚ ንዓኻ ዝተዋህበ ዕድል፣ እዚ ንዓኺ ዝተዋህበ ዕድል ኢሉ ይዛረብ ማለት እዩ። እግዚኣብሔር ይመስገን። ስለዚ ትምህርቲ ንስሓ ቀጻሊ እዩ ማለት እዩ። ቀጻሊ እዩ። ሓደ ሰብ መዓልታዊ ህይወቱ ብዝገብሮ ብብዙሕ ነገራት ክሓልፍ ስለ ዝኽእል፣ ኩሉ ግዜ መንፈስ ቅዱስ ከዓ ኣብ ልቡ ስለ ዘሎ፣ ንመንፈስ ቅዱስ ክሕዝኖ ከም ዝኽእል ክፈልጥ ኣለዎ። መንፈስ ቅዱስ ከም ዝሓዝን ከዓ እቲ ድሕሪ ዘሎ ጽሑፍ ክንርኢ ኢና። እግዚኣብሔር ይመስገን። ስለዚ እዚ ትምህርቲ ናይ ንስሓ ዝብል ሎማዓንቲ ኣብዚ ቤተክርስትያን እዚ ንምህሮ ዘለና ትምህርቲ ንስሓ ንዓና ከም ኣስካላ እዩ። ከምዚ ኢልካ መሰጋገሪ እዩ። እግዚኣብሔር ይመስገን። ስለዚ ኢየሱስ ጎይታ እዩ። ስለዚ ኣብ ብሉይ ኪዳን ሓድሽ ኪዳን ናይ ንስሓ ትምህርቲ ከመይ ከም ዝነበረ ክንገልጽ ጸኒሕና። እግዚኣብሔር ይመስገን። ኢየሱስ ጎይታ እዩ። ሕራይ እግዚኣብሔር ይመስገን። ብዛዕባ ንስሓ፣ ንስሓ ማለት እንታይ እዩ እንተ ደኣ ኢልና፣ እግዚኣብሔር ይመስገን፣ ንስሓ እኳ ኩላህና እቶም ኣገልገልቲ ትምህርቲ ድሕነት ትምህርዎ ኢኹም። ኣነ እውን ካብቲ ሓደ ዝምህሮ እዩ ትምህርቲ ድሕነት። ስለዚ ሕጂ እውን ሎሚ እውን ክነግረኩም ኣነ እግዚኣብሔር ይመስገን፣ ንስሓ ካብቲ ናይ መሰረት ትምህርቲ ክርስትና እዩ። መሰረት ትምህርቲ ክርስትና፣ ሓንቲ ገዛ እንተ ደኣ ንላዕሊ ገጻ ትኸይድ ኣላ ኮይና፣ ናይ ግድን ኣብ መሰረታ ኢኻ ትርኢ። ኣብ መሰረታ፣ መሰረት ሕጂ ኣነ ካርፔንተር ነይረ እንዴ፣ ኣብቲ መሰረት እንታይ ዝበሃል ኣሎ? ፋውንዴሽን ዝበሃል ኣሎ። ፋውንዴሽን፣ እንግሊሽ ኣይኮንኩን ዝዛረብ ዘለኹ። እቲ ቦታ ፋውንዴሽን እዮም ዝብልዎ ባዕላቶም እቶም ኢንጂነርታት ማለት እዩ። ሕጂ እንታይ ይገብሩ? ቅድሚ ነቲ ፋውንዴሽን ምስርሖም እንታይ ይገብሩ? ነቲ መንጸፍ ከምዚ ቁሩብ ሑጻ ጀያ ገይሮም የንጽፉሉ፣ ድሕሪኡ ፋውንዴሽን ስርሑ ይብሉና። ብጣውላ ጌርና ብቅርጺ ጌርና ንሰርሖ እሞ ሽዑ እታ ፋውንዴሽን ካሳ ስትርሽ ትበሊ እሞ ድሕሪኡ ኣብ ልዕሊ እታ ፋውንዴሽን ዓንዲ ይትከል። ሕጂ እግዚኣብሔር ይመስገን፣ ንስሓ ኸዓ እንታይ እዩ? ኣብቲ መሰረት ናይ ንስሓ እንድሕር መጺኻ፣ መጀመርታ ብመሰረት ንስሓ፣ ናይ ንስሓ መሰረት ኣሎ። ብድሕሪኡ እውን ብዙሕ ነገራት ክበላሾ ስለ ዝኽእል እንዳዓረኻ ብንስሓ ኢኻ ትኸይድ ማለት እዩ። እግዚኣብሔር ይመስገን። ስለዚ ኣብዚ ፋውንዴሽን እዚ ሕጂ እንታይ ኢና፣ እዛ ቤተክርስትያን ከ እንታይ እያ ትብል ትገብር ዘላ ሕጂ? ናብቲ ናይ መሰረት ትምህርቲ ክርስትና እንድሕር ተመሊሳ ቸክ እያ ትገብር ዘላ። ቸክ ትገብር ከላ ንኣብነት ንበሎ ኣብዚ ቤተክርስትያን ሓደ ክብሪ እንድሕር ወሪዱ፣ ወይ ነቢያት እንድሕር ተሲኦም፣ ወይ ሃዋርያት እንድሕር ተሲኦም፣ ወይ እግዚኣብሔር መንፈሱ ኣብዚ ቤተክርስትያን ከዕለቕልቕ እንድሕር ጀሚሩ፣ እቶም ሰባት ነቲ ናይ ፋውንዴሽን ትምህርቲ፣ ናይ ትምህርቲ ንስሓ እንተ ደኣ ኣብቲ ቤተክርስትያን ቀጻሊ እንተ ደኣ ዘይመሃር ኣሎ፣ ነቲ ቤተክርስትያን ከሸግርዎ ይኽእሉ እዮም። ስለዚ ኣነ ኣይኮንኩን ዝብል ዘለኹ፣ መንፈስ ቅዱስ እዩ ዝብል ዘሎ። ስለዚ ነቲ ናይ ትምህርቲ ንስሓ እንድሕር ኣብቲ ቤተክርስትያን ይቕጽል ኣሎ ኮይኑ፣ ኩሉ ግዜ ናበይ ኢኻ ትምለስ? ናብ ፋውንዴሽን ኢኻ ትምለስ። ምኽንያቱ ኣብቲ መሰረት እንድሕር ተባላሽሎ፣ ኣብቲ ላዕሊ፣ ሕጂ ኤግዛምፕል ክነግረኩም፣ ኣብ ቤተክርስትያን እንድሕር ትምህርቲ ንስሓ እንድሕር ብዙሕ ዘየለ፣ ኣብቲ ቤተክርስትያን ብዙሕ ተባላሸወ ነገራት ክጸንሕ ስለ ዝኽእል፣ ነፍሳት ምስ ተወሰኹኻ፣ ሰባት ምስ ተወሰኹ እንታይ እዮም ዝኾኑ? ነቲ ኩነታት እዮም ዝመስሉ። ስለዚ እግዚኣብሔር ይመስገን ናብቲ መሰረታዊ ትምህርቲ ንስሓ ኢና ተመሊስና ዘለና። መሰረታዊ ትምህርቲ ንስሓ ከምዚ ዝብሎ ዘሎ ኣብቲ ናይ ትምህርቲ ድሕነት እንዳመሃርኩ ቀጻሊ እየ ዝምህሮ። ሜቶንያ ኢሉ ብቃል ግሪክ ገሊጽዎ ኣሎ። እቲ ሜቶንያ ዝብል ቃል ግሪክ ኮይኑ፣ እቲ ሜቶንያ ዝብል ቃል ግሪክ ብጣዕሳ ናይቲ ዝበደልካዮ በደል ተጣዒስካ፣ ንምንታይ ከምዚ ገይረ ኢልካ ተጣዒስካ፣ ብጓሂ መገድኻ ምልዋጥ እዩ። ምኽንያቱ እንታይ እዩ ዘረዳእና? ምስ ንስኻ እቲ ሜቶንያ ዝበሃል እቲ ሓቀኛ ንስሓ ሰብ ተናሲሑ ኣሎ። እዚ ሰብ እዚ ቅድሚ ሕጂ ከምዚ ከምዚ ይገብር ኣሎ፣ ሕጂ ግን ተናሲሑ ኣሎ እትብሎ ሰብ ከመይ ዓይነት ሰብ እንድሕና፣ እቲ ሜቶንያ ዝበሃል ካብ ሓቂ ተጣዒሱ ጉዩ መገዱ ግን ክቕይር ከሎ፣ ድሕሪኡ እቲ ሜቶንያ ዝበሃል ፍረ ዘለዎ ንስሓ እዩ። ፍረ ዘለዎ ንስሓ ኸ እንተ ደኣ ርኢናዮ ኣብ ወንጌል ሉቃስ ምዕራፍ 3 ጥቕሲ 8 እስከ ርኣየለይ። ፍረ ዘለዎ ንስሓ። ሉቃስ 3:8 ርኣየለይ። እምበኣርከስ ንንስሓ ዝበቅዕ ፍረ ግበሩ። ቀጽልዎ። ካብዘን ኣእማን እዚአን ንኣብርሃም ውሉድ ከተንስኣሉ ንኣምላኽ ከም ዝከኣሎ እብለኩም ኣለኹ እሞ፣ ርእስኹም ኣብርሃም ኣቦና ኣሎና ምባል ኣይትጀምሩ። ሕራይ እግዚኣብሔር ይመስገን። ደሓን ንስሓ ዝበቅዕ ፍረ ግበሩ። ኣብ ንስሓ ፍረ ኣሎ። ሓደ ሰብ እንድሕር ቅድሚ ሕጂ ብዝኾነ ኩነታት ዝፍለጥ እንተ ደኣ ነይሩ፣ ሕጂ ክትሪኦ ከለኻ ከም ተናስሐ ብኸመይ ኢኻ ትፈልጦ? ናይ ንስሓ ለውጢ ገይሩ ከም ዘሎ፣ መገዱ ተለዊጡ ከም ዘሎ ብኸመይ ኢኻ ትሪኦ? ብፍሪኡ ኢኻ ተለልዮ። ኣብቲ ፍረ ኢኻ ትርኢ። ምኽንያቱ እንታይ ኢሎም? ንንስሓ ዝበቅዕ ፍረ ግበሩ። ተናሲሕና ኣለና ኢልኩም ጥራይ ደይኮንኩም ስቕ ክትብሉ፣ ኣብ ህይወትኩም ፍረ ክረአ ክኽእል ኣለዎ። ፍረ ክትገብሩ ኣለኩም፣ ንንስሓ ዝበቅዕ ፍረ። ኣብቲ ናይ ሮሜ ምዕራፍ 2 እንታይ ይብል? ሕያውነት ኣምላኽ፣ ፍቕሪ ኣምላኽ ናብ ንስሓ ዝስሕበካ ምዃኑ ሰኣን ምፍላጥካ ስቕ ኢልካ ኣለኻ። ኩሉ ፍልጠት ኣለካ፣ ኩሉ ነገር ኣለካ፣ ኩሉ ትገብር ኢኻ። ግን ንስኻ እውን ካብቶም ኣህዛብ ኣይትሓይሽን ኢኻ እንዳበለ ይዛረብ ማለት እዩ። ነቲ ትብሎስ ክትገብሮ ኣለካ፣ ነቲ ትብሎስ ክትነብሮ ኣለካ እንዳበለ ይዛረብ ኣብ መጽሓፍ ሮሜ ማለት እዩ። ስለዚ እቲ ሓቀኛ ንስሓ እንታይ ኣለዎ? እቲ ሜቶንያ ኢሉ ብናይ ቃል ግሪክ ጽሒፍዎ ዘሎ ብጣዕሳን ብጓህን ምስ ተጣዓስካ ድሕሪ መገድኻ ኢኻ ትልውጥ። በቲ ትኸዶ ነበርካ ነጆ ትቕይር። ኤግዛምፕል ዮናስ ምእዛዝ ምስ ኣበየ ንእግዚኣብሔር እንታይ ገይሩ? ናብ ተርሲስ ከይዱ። ናብ ተርሲስ ምስ ከደ እግዚኣብሔር ከዓ ተኸታቲሉ ሕራይ ገይርዎ ኣብታ ተርሲስ። ሽዑ እንታይ ኢልዎ? ሕጂ እውን ናብ ነነዌ ተመለስ ኢልዎ። ስለዚ ንስሓ እንታይ በዚ ትኸይድ ዝነበርካ ናብ ሓደ እግዚኣብሔር ዘይከብረሉ ቦታ ትኸይድ ዝነበርካ ተመሊስካ ናብቲ እግዚኣብሔር ዝኸብረሉ ቦታ ምምላስ ማለት እዩ። ብሕፅር ዝበለ 360 ዲግሪ ክትምለስ ኣለካ ናብ ኣምላኽ። ፍርቂ ምምላስ ዝበሃል ነገር የለን። ንስሓ ማለት ዳይሬክትሊ ክትምለስ ኣለካ። ንኣብነት ዮናስ ሕጂ ንእግዚኣብሔር ካብ ምግልጋል በቃ በዚ ዓለም ናብ ካልእ ሃገር መርከብ ጌርካ ምኻድ ይሓይሽ ኢሉ እምቢ ምስ በለ፣ ሽዑ ግን እግዚኣብሔር ኣብ ከብዲ ዓሳ፣ እቲ ዓሳ ምስ ወሓጦ ኣብ ከብዲ ዓሳ ኮይኑ ምስ ተናስሐ፣ ድሕሪኡ እቲ ዓሳ ምስ ተፍኦ፣ ድሕሪኡ ናብ ነነዌ ተመሊሱ። ሎሚ ንሕና ድማ እግዚኣብሔር ይመስገን ናብቲ እግዚኣብሔር ዝብለና ዘሎ ቦታ ክንምለስ ከም ዘለና ብልብና ማለት እዩ። ከመይ ኣለኹ ኢልና ውሽጥና ክንምርምር ከም ዘለና። ምኽንያቱ ነቲ ዝመጽእ ዘሎ ክብሪ፣ ነቲ ዝመጽእ ዘሎ ናይ እግዚኣብሔር ተሃድሶ ንስኻ ክትጻወሮ፣ መንፈስ እግዚኣብሔር ኣብ ልዕሌኻ ክሰፍፍ እንተ ደኣ ኮይኑ፣ ኮምፕሊትሊ ንህዝቡ እሙን ገይሩ ክልእኸካ እንተ ደኣ ኮይኑ፣ ንስኻ ኣብ ውሽጥኻ ክጸሪ ዘለዎ ነገራት ካብ ሕጂ ኢኻ ተጽርዮ ማለት እዩ። ብንስሓ ኢኻ ተጽርዮ። ብንስሓ ጽሪኻ ከዓ ክትልውጦ ኣለካ ማለት እዩ። የሱስ ጎይታ እዩ። ኢየሱስ ጎይታ እዩ። ሎማዓንቲ ስብከተይ ካብ መንፈስ ቅዱስ እዩ፣ ኣይትጠራጠሩ። ትርር ዝበለ እዩ፣ እንዳተረረ እዩ ዝመጽእ ዘሎ። ኢየሱስ ጎይታ እዩ። እዚ እንታይ እዩ? እግዚኣብሔር ዝሃበኒ ቃል፣ ዝበለኒ ቃል እዩ ክዛረብ ዘለኒ ማለት እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ከምቲ ዝበልኩኹም ናይ ንስሓ ፍረ ኣብ ህይወትና ክረአ ከም ዘለዎ፣ እቲ ናይ ሓቂ ንስሓ ብልብኻ ከም ትልወጥ። እቲ ወዲ እንታይ ገይሩ? ብልቡ እዩ። ናይ ልቢ ጉዳይ፣ ናይ ኣክሽን ጉዳይ ኣይኮነን ንስሓ። ብልብኻ ምስ ሰብ በልካ ሽዑ ኣብ ሓደ ቦታ ጠጠው ትብል። ናበይ ከም ትኸይድ ትፈልጥ ሽዑ። ስቕ ኢልካ ኣይኮንካን ትጓዓዝ፣ ጠጠው ኢልካ ናበይ ክኸይድ ኣለኒ ትብል። ሽዑ ናብቲ ትኸዶ ትፈልጥ ማለት እዩ። ናብቲ ትኸዶ ኸዓ ናብቲ ዝነበርካዮ ኢኻ ትምለስ ማለት እዩ። ናብቲ ናይ እግዚኣብሔር ስፍራ ማለት እዩ። ኢየሱስ ጎይታ እዩ። ክብሪ ንኣምላኽ። ንስሓ፣ እግዚኣብሔር ይመስገን። እቲ ንስሓ ንሓደሽቲ ኣመንቲ ንስሓ ኣሎ። ንመን እዩ ንስሓ? ንሓደሽቲ ኣመንቲ፣ እቲ ሕጂ እቲ ዝበልኩም ዓንቶይ ትምህርትታት፣ ሰብ እኮ ተነሲሕና እንዲና ንሕና። ንሕና ተነሲሕና እኮ ኢና፣ ንጎይታ እኮ ተቐቢልና ኢና፣ ዳግም እኮ ተወሊድና ኢና። ስለምንታይ ንስሓ ንዓና የድልየና? የድልየካ እምበር። የድልየካ፣ ንዓኻ ቀንዲ የድልየካ። መንፈስ እግዚኣብሔር፣ ህላውነት እግዚኣብሔር ኣባኻ ኣሎ። ክብሪ እግዚኣብሔር ኣብ ዘለዎ ኩሉ ግዜ ንስኻ ኣብ ስጋ ስለ ዘለኻ ምስ እግዚኣብሔር እንዳተዘራረብካ ክትከይድ ክተርሕቖም ዘለካ ነገራት ክተርሕቖም ኣለካ። ያው መንፈስ ቅዱስ እዩ። ምኽንያቱ ኣብቲ ደሓር ክንመጾ ኢና። መንፈስ ቅዱስ ክሳዕ ክንደይ ከም ዝሓዝን፣ መንፈስ ቅዱስ ክሳዕ ክንደይ ከም ዝጉሂ ኣብቲ ደሓር ክንሪኦ ኢና። እግዚኣብሔር ይመስገን። የሱስ ጎይታ እዩ። ስለዚ እንታይ ኢና ንርዳእ? ሕጂ ንሓደሽቲ መጀመርታ ንኣመንቲ ክብል እየ። ኣንብበለይ ቀዳማይ ዮሃንስ ምዕራፍ 2፣ 1፣ 2 ኣንብበለይ። ቀዳማይ ዮሃንስ ምዕራፍ 2፣ 1፣ 2። ኣቱም ደቀየ፣ ሓጢኣት ምእንቲ ኸይትገብሩ እዚ እጽሕፈልኩም ኣለኹ። ሓደ እኳ ሓጢኣት ዝገበረ እንተሎ፣ ጠበቓ ኣብ ኣቦ ኣለና፣ ንሱ የሱስ ክርስቶስ እቲ ጻድቕ እዩ። ንሱ ድማ ብናይ ሓጢኣትና መተዓረቒ እዩ። ብናይ ሓጢኣት ኩላ ዓለም ድማ እዩ እምበር፣ ብናይ ሓጢኣትና ጥራይ ኣይኮነን። የሱስ ጎይታ እዩ። ሕራይ፣ እግዚኣብሔር ይመስገን። ኤፌሶን ምዕራፍ 4 ካብ 26 ክሳዕ 30 ኣንብበለይ። ኤፌሶን እወ። ምዕራፍ 4 ካብ 26 ክሳዕ 30። ኮርዩ፣ ሓጢኣት ከኣ ኣይትግበሩ፣ ኣብቲ ቁራኹም ጸሓይ ኣይዕረብኩም፣ ንዲያብሎስ ከኣ ስፍራ ኣይትሃብዎ። እቲ ዝሰርቕ ነቲ ስኡን ዘማቕሎ ምእንቲ ክህልዎስ፣ ጽቡቕ እናገበረ ደኣ በእዳዉ ይጽዓር እምበር፣ ደጊምሲ ኣይስረቕ። እቲ ንሰማዕቱ ንበረኸት ዝኸውን፣ ንምህናጽ ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር፣ ዘይጠቅም ዘረባስ ካብ ኣፍኩም ኣይውጻእ። ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህዩ። ሕራይ፣ እግዚኣብሔር ይመስገን። ግብረ ሃዋርያት 17 ካብ 30 ክሳዕ 31። ክሳዕ 31። ኣምላኽ ነቲ ዘመን ድንቁርና ኣሕሊፉ፣ እቲ ካብ ምዉታት ዝተንስኦ እሞ፣ ብኡ ንኹሉ እምነት እናሃበ ዝመደቦ ሰብኣይ፣ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ፣ ሕጂ ኣብ ኩሉ ቦታ ንብዘሎ ሰብ ኪንስሑ ይንገር ኣሎ። ኣሜን። ክብሪ ንኣምላኽ። ናብዛ ንሓደሽቲ መጀመርታ ጎይታ ምስ መስከርካሎም፣ ኩሉ ግዜ እዚኣ ቃል እዚኣ ንዕኦም እያ። ኣምላኽ ንዓለም ብፍርዲ፣ በቃ ብፍርዲ ብጽድቂ ክፈርድ ወሲኑ ኣሎ። ኣዋጅ እዚ ወሲኑ ኣሎ። ኣብ ኩሉ ቦታ ኣብ ዓለም ዘሎ ሰብ ክንስሕ ኣለዎ። እግዚኣብሔር ብፍርድን ጽድቅን በቃ ወሲኑ ኣሎ። በቃ ንዓለም በቃ ኩሉ ሰብ ኣብ ኩሉ ቦታ ዘሎ ኩሉ ዓለም ክንስሕ ኣለዎ። ስለዚ ኢና ወንጌል ንሰብኽ ዘለና። እግዚኣብሔር ብጽድቂ ዝፈርደላ ሰዓታት ትመጽእ ኣላ። መዓልቲ እግዚኣብሔር ትመጽእ ኣላ ኢልና ክንሰብኽ ዝግብኣና ወንጌል ኣብ ኩሉ ቦታ፣ ከምቲ ዮናስ ኣብ ነነዌ ከይዱ መዓልቲ እግዚኣብሔር ትመጽእ ኣላ፣ ነነዌ ድሕሪ ሰለስተ መዓልቲ ክትግልበጥ እያ፣ ኣዋጅ ኣዋጅ ዝበለ፣ ልክዕ ኣብቲ ዘመን እቲ ዝነበረ ኣዋጃት ሕጂ እውን ኣብ ዘመን እዚ ኣሎ። ሰብ ክናሳሕ ኣብ ኩሉ ቦታ ክንነግር ንሓደሽቲ ነፍሳት ንስሓ። ኣብቲ ድሕሪኡ ዝተዛረብናዮ ግን ኣብ ቤት እግዚኣብሔር ኮይንካ ሓጢኣት ክትገብር ትኽእል ኢኻ፣ ክትወድቅ ከም ትኽእል ከኣ ነጊርና ኣሎ። ክትስእ እውን ትኽእል ኢኻ። ሕጂ ኣብ ቤት እግዚኣብሔር ኮይንካ ሓጢኣት ክትገብር ከም ትኽእል ይዛረብ ኣሎ ቃል እግዚኣብሔር። ሓጢኣት ከይትገብሩ ይብል ኣሎ። ሓደ እኳ ሓጢኣት እንተገበረ ይብል ኣሎ፣ ጠበቓ ኣለና ይብል ኣሎ። ድሕሪኡ ኣብቲ ናይ ኤፌሶን ከኣ እንተ ርኢኹሞ ሓጢኣት ኣይትግበሩ፣ ሓጢኣት ኣይትግበሩ ኢሉ ይዛረብ ኣሎ። ኮርዩ ኢሉ ምስ ኮረኹም፣ ሃሌሉያ፣ ኣብ ኩራኹም ግን ፀሓይ ኣይዕረብኩም፣ ንዲያብሎስ ስፍራ ኣይትሃብዎ። እንታይ ማለት ብሕፅር ዝበለ መናፍስቲ ከይኣትውኹም፣ ብሕፅር ዝበለ ዲያብሎስ ብኣካል ኣይኮን፣ መናፍስቲ እዩ ዝነኸልካ። መናፍስቲ ከይኣትውኹም ኣብ ኩራኹም ፀሓይ ኣይዕረብኩም፣ እንደገና ሓጢኣት ኣይትግበሩ። ብሓጢኣት ዝኣትዉ መናፍስቲ ከም ዘለዉ ብድሕሪ ዘሎ እቲ ፅሑፍ ክገልፆ እዩ። ሕጂ እንታይ ኢሉ ኣሎ? ዘይጠቅም ዘረባ ካብ ኣፍኩም ኣይውፃእ። ነቲ ንመዓልቲ ምድሓን ዝተዋሃበኩም መንፈስ ቅዱስ ኣይተጉህይዎ። ኦልሬዲ ናይ ሎማዓንቲ መልእኽተይ ነዚ ቸርች ጥራይ ኣይኮን፣ ናይ ኩለን ቤተ ክርስቲያናት ኣብ ኩሉ ቦታ ዘለዋ እቲ መልእኽቲ። ንቤተ ክርስቲያንና ጥራይ ኣይኮነን፣ መዓልቲ እግዚኣብሔር ትመጽእ ኣላ። መዓልቲ እግዚኣብሔር ክትመጽእ ከላ እተን ቤተ ክርስቲያን ግን ኣብ ውሽጠን ዘሎ ነገራት ንመንፈስ ቅዱስ ዘጉህዮ፣ ዘጉሃዮ ማለት ምናልባሽ ሓደ ሰብ እንድሕር ኣጉህዮ እታ ቤተ ክርስቲያን ብዓይኒ ኩሉ እያ ትጥመት። ካልኣይ ክውሰኽ እዩ፣ ሳልሳይ ክውሰኽ እዩ። ምናልባሽ ኣነ ጽሩይ ክኸውን ይኽእል፣ ኣነ ኣገልጋሊ ክኸውን፣ ኣነ ሓጢኣት የብለይን፣ ተጠንቂቐ። ኖ፣ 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 ኖ። ኣብታ ቤተ ክርስቲያን ኣለኻ፣ ኣብታ ማሕበር ኣለኻ ንስኻ። ንምንታይ ዘይትሪኦ? ንምንታይ ንሓውኻ ዘይትምዕዶ? ንምንታይ ዘይትመኽሮ ይብለካ መንፈስ ቅዱስ። ስለዚ ሓደ ሰብ መንፈስ ቅዱስ ኣብዚ ማሕበር እንድሕር ከጉህዮ ጀሚሩ፣ ካልኦት ከማን ከጉህይዎ ክውስኹ ምዃኖም እዩ ዘረዳና። ስለዚ ከም ዝበልኩኹም ኦልሬዲ እቲ ንመንፈስ ቅዱስ ምጉሃይ ንኩለን ቤተ ክርስቲያናት እየ እቲ መልእኽተይ ዘመሓላልፎ ዘለኹ። ክብሪ ንኣምላኽ ይኹን። ናብ ኩለን ኣብ ዓለም ዘለዋ ቤተክርስትያን፣ ዋላ ኣብ ኣውሮጳ ዘለዋ ቤተክርስትያን፣ ዋላ ኣብ ኤርትራ ዘለዋ ቤተክርስትያን እዩ መንፈስ ቅዱስ ዝዛረበን ዘሎ። ምኽንያቱ እዚ ነገር እዩ ዘሎ። እዚ ሕጂ ዘይጠቅም ዋዛ ኢልዎ ኣሎ። ኣብ ድሕሪኡ ዘሎ ጽሑፍ ታዕታዕ፣ ኩራ፣ ምንጽርጻር እንዳበለ ይጠቕሶ። እቲ ንመዓልቲ ምድሓን ተዋሃበኩም መንፈስ ቅዱስ ኣይተጉህይዎ። ኦልሬዲ ሕጂ ኣነ ብሓቂ እየ ዝብለኩም ዘለኹ፣ ኣምላኽ ምስክረይ። ሶሪ፣ ደፊርካ ኣይትበሉኒ። ብመንፈስ ቅዱስ ኮይነ እየ ዝዛረብ ዘለኹ። ብትብዓት ኣለኒ። ኣብዚ ቸርችና ጸርፊ ሰሚዐ ኣለኹ። ንሕዶም ክርስትያናት ክጻረፉ ሰሚዐ ኣለኹ። ጸርፊ በቃ። ንሓው ንሓው ክጸርፎ ከሎ ሰሚዐ ኣለኹ። እዚ ነውሪ እዩ በቃ። ኣብ ቅድሚ መንፈስ ቅዱስ ጉሂ ኣሎ ብኣኻትኩም፣ እቶም ትጻረፉ ሰባት። ናይ ጸርፊ መንፈስ ደጊም ተጻረፍቲ መንግስተ ሰማያት ኣይኣትዋን እዮም ዝብል ኣሎ። ጽሑፍ ከምኡ ኣሎ። ጸርፊ፣ ዓመጽ እናበለ ይዛረቦ እዩ። ስለዚ እዚ ኣሎ። ካልእ ዓሌትነት ኣሎ። ከምዚ ዘርነት፣ ወዲ ከተማይ፣ ወዲ ገለመለ ዝበሃል ነገራት ኣሎ። እዚ ኸዓ መንፈስ ቅዱስ ኣጉሂዎ ኣሎ። ፍለጡ ኢኹም። እዚ ነገር እዚ ክውገድ ኣለዎ። ቤተ ክርስቲያን ሓንቲ እያ። እታ ማሕበር ሓንቲ እያ። ብደም የሱስ ክርስቶስ ዝተዓደገት እያ። ዓዲ ወይ ሃገር ከተማ ኣይውስንን እዩ። ወይ ድማ ካበይ መጺኻ ብዘየገድስ፣ ወይ ፖለቲካ፣ ወይ ዝኾነ ነገር፣ ንሕና ከምኡ ኣይኮናን። ብመንፈስ ቅዱስ ተመሊእና፣ ብደም የሱስ ክርስቶስ ተዓዲግና፣ ሓደ ማሕበር፣ ደቂ ሓደ ሃገር፣ ደቂ ሓንቲ ከተማ፣ ደቂ እቲ ሓንቲ የሩሳሌም ከተማ ኣምላኽ ኢና። ካብ ገለ ምጻእ፣ ካብ ገለ ምጻእ፣ ኣብዚ ቤተክርስትያን ከምኡ ኣይሰርሕን እዩ። መንፈስ ቅዱስ ጉሂ ኣሎ። ተናስሑ እቶም ከምዚ ዓይነት ሰባት ኣብ ውሽጥኹም ዘለኹም፣ ምስ እግዚኣብሔር ተዛረቡ። ኣነ ውሽጥኹም ተዛረብኩም፣ መንፈስ ቅዱስ ተዛረቡ። እቶም ትጻረፉ ሰባት ንሕድሕድኩም፣ ክርስትያን ንክርስትያን ክጻረፍ ነውሪ እዩ ክነግረኩም። ኣነ ካባኹም በሊጸ ኣይኮንኩን፣ ወይ ተጻሪፍካ ኣይትፈልጥን ገለ ክትብሉ ትኽእሉ ኢኹም። ኣነ ኣይፈልጥን እየ፣ ግን እንድሕር መንፈስ ቅዱስ ኣዘኻኺሩ ክናስሓሉ ኣለኒ። ሓወይ እንድሕር ጸሪፉ። ስለዚ የዘኻኽረኩም ኣሎ፣ ጸርፊ ነውሪ፣ ንሓውኻ ብጸርፊ ክተጉህዮ የብልካን። እንድሕር ንሓውኻ ትጸርፎ ኣለኻ ኮይንካ ትጋገ ኣለኻ። ንሓዉ ኣታ ዓሻ ዝበሎ ንገሃነም ክድርብዮ እዩ ዝብል ቃል እግዚኣብሔር። ዓሻ ኢልካ ክትጻረፍ ቃል ኣምላኽ እውን ኣየፍቅደልካን እዩ። ስለዚ ኣብ ቸርችና ይዛረብ ዘለኹ ኣነ። ስለዚ መንፈስ ቅዱስ ጉሂኡ ከም ዘሎ ክትናስሑ ከም ዘለኩም። እዝን እዝን ኣይብልን እየ። ሕራይ፣ የሱስ ጎይታ እዩ። የሱስ ጎይታ እዩ። ሕራይ፣ ሕጂ ቀጥታ ናብተን ሸውዓተ ማሕበራት ናይ እስያ ናበን ክጽሕፍ። እተን ሓሙሽተ ማሕበራት መንፈስ ቅዱስ ወይ ድማ እቲ መንፈስ ተዛረበን፣ ጎይታ ተዛረበን። እታ ርእሲ እንታይ እያ ትብል ዘላ? እቲ መንፈስ ነተን ማሕበራት ተናስሓ ይብለና ኣሎ። እቲ መንፈስ ነተን ማሕበራት ተናስሓ ይብለና ኣሎ። መን እዩ መንፈስ? ጎይታ የሱስ ክርስቶስ ኣብዚ ምድሪ እዚ ብስጋ ምስ መጸ፣ ኣብዚ ምድሪ እዚ ከም ስጋ ይመላለስ ነይሩ። ድሕሪ ግን ነቲ ናይ መጀመርታ ክብሩ እዩ ሒዝዎ። መንፈስ ቅዱስ ማለት የሱስ ማለት እዩ። ካልእ ሚስጥር ከይመስለኩም። እቲ መንፈስ እንዳበለ ድሕሪኡ ዝዛረብ ኢየሱስ። እቲ መንፈስ ይብል በቃ። እቲ መንፈስ ንማሕበራት ዝብለን ዘሎ ይስማዕ። መንፈስ ቅዱስ ማለት እዩ። ስለዚ ኢየሱስ ነዘን ማሕበራት እዚአን እንታይ እንታይ ኢሉ ከም ተዛረበን ክንርኢ ኢና። ስለዚ እዚአን ሕጂ ከማን ኣብ ኩሉ ቦታ ስፍራ ዘለዋ ማሕበራት ኣብ ምንታይ ኣይፈልጥን ብዘየገድስ መዓልቲ እግዚኣብሔር ትመጽእ ኣላ። መዓልቲ እግዚኣብሔር ከም ሓዊ ኮይና ትፈላልየሉ መዓልቲ ትመጽእ ኣላ። ዮሃንስ 15 እንታይ ይብል? ነቲ ዝፈሪ ፍረ የጽርዮ ኢልዎ ኣሎ። ነቲ ዘይፈሪ ጨንፈር እንደገና ግን ይቆርጾ ኢልዎ ኣሎ። መዓልቲ እግዚኣብሔር ትመጽእ ኣላ። ወንጌል ሉቃስ 13፣ ነዛ ኦም እዚኣ ብዙሕ ግዜ ተመላሊሰ፣ ኣብ ቤቱ ዝነበረት ኦም እያ። ነዛ ኦም እዚኣ ብዙሕ ግዜ ተመላሊሰ እያ። ፍረ ደልየ መጽየ፣ ወላ ሓንቲ ፍረ ኣይረኸብኩላን፣ ቁረጻ። ምቑራጽ ማለት ምብታን፣ ምውቃዕ፣ ምድርባይ ማለት ኣይኮነን። እግዚኣብሔር ኣብ ቤቱ እሙን ገይርካ፣ ኣብ ቤቱ ተኺልካ፣ ግን ካብቲ ናይ ጎይታ ነገራት እንታይ ትገብር? ጠጠው ኢልካ ኣላ ክሳዕ ትናሳሕ ማለት እዩ። በዚ ምኽንያት እዚ ነታ ኦም እንታይ ኢልዎ? ፕሊስ፣ ሕጂ እዚ ዓመት እዚ ሕደጋ ኢልዎ። ክኹስኩሳ እየ፣ ክከናኸና እየ፣ እንድሕር ደይፈርያ ንዓመታ ግን ቁረጻ ኢልዎ። ስለዚ እግዚኣብሔር ዝተመስገነ ይሁን። ፍረ ዘይፈሪ ኦም ይቑረጽ ኢልዎ ወንጌል ዮሃንስ ከዓ። ነቲ ዝፈሪ ከዓ መሊሰ የጽርዮ ኢሉ ኣሎ። ሃሌሉያ። ስለዚ መዓልቲ እግዚኣብሔር ትመጽእ ኣላ። መዓልቲ እግዚኣብሔር ከዓ ኣብ ቤት እግዚኣብሔር እያ ዘላ። እግዚኣብሔር ከጽሪ እንድሕር ኮይኑ ብዓለም ኣይኮነን ዝጅምር፣ ብቤቱ እዩ ዝጅምር። ከምኡ ዝብል ጽሑፍ። ኣነ ብቤተይ እየ ዝጅምር ይብል እግዚኣብሔር። ብቤት እግዚኣብሔር እዩ ዝመጽእ እቲ ፍርዲ። እቲ ቁጥዓ ኣምላኽ ክመጽእ ከሎ ብቤት እግዚኣብሔር እዩ። መንፈስ ቅዱስ እንድሕር ተጉሂ ኣለኻ ኮንካ ብኣኻ እዩ ክጅምር። እዚ ስብከት እዚ ትምህርቲ ንስሓ እዩ። ነታ ክትናሳሕ ነግረካ ኣሎ፣ የዘኻኽረካ ኣሎ። ኣይትዘናጋዕ። መዓልቲ ጎይታ ትመጽእ ኣላ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሕራይ እግዚኣብሔር መስገን። ራእይ ዮሃንስ 2 ካብ 4 ክሳብ 5 ኣንበበለይ። ግናኸ ነቲ ቀዳማይ ፍቕርኻ ሓዲግካ ኢኻ እሞ በዚ ረኺበልካ ኣለኹ። ኣሜን። እግዚኣብሔር ይመስገን። ኣብዚ ሕጂ እንታይ እዩ ነዛ ማሕበር እዚኣ ዝብላ ዘሎ፣ ነዛ ናይ ማሕበር ናይ ኤፌሶን እንተ ደኣ ሪኢኹም፣ ሕጂ ረእይዎ። ቀጽል። እምበኣርሲ ካበይ ከም ዝወደቅካ ዘክር እሞ ተነሳሕ። ነቲ ቀዳማይ ግብርኻ እውን፣ ግብሪ እውን ግበሮ። እንተ ዘይኮነስ ክመጸካ፣ እንተ ዘይተነሳሕካ እውን ነቲ ቀዋሚ ቀንዴልካ ካብቲ ስፍርኡ ከዝብሎ እየ። ኣሜን። እግዚኣብሔር ይመስገን። ሕጂ ኣብዚ እንታይ ዝርአ? ኣብቲ ቅድሚኡ ዘሎ እግዚኣብሔር ጻድቕ ፈራዲ እዩ። ናትካ ጽቡቕ ነገር ተገልግሎ ዘለኻ ኣገልግሎታ ዝገፍዕ ኣምላኽ ኣይኮነን። ነቲ ሕማቕ ኣይኮነን ዝርኢ። ተጠንቀቑ ኢኹም። እግዚኣብሔር ከመይ ዓይነት ስእሊ ክትስእልዎ ከለኹም። እግዚኣብሔር መጀመርታ እታ ማሕበር ነቲ ናታ መታን ክሓጽረለይ ኢለ፣ ነታ ናታ ጽቡቕ ነገር ትዕግስቲ ኣለካ፣ ዓቕሊ ኣለካ፣ ስለ ስመይ ኢልካ ተጻዊርካ፣ እንሆ ብዙሕ ነገር ዝገበርካዮ ነገር ኣይርስዖን ኢልዎ። ግን ኢልዎ፣ እቲ ቀዳማይ ፍቕርኻ ኢልዎ። ሕጂ እዚ ቀዳማይ ፍቕርኻ፣ ብብዙሕ መገዲ እንዲና ንርድኦ፣ መንፈስ ቅዱስ ስለ ዝመሃረና፣ እዚኣ ፍቕሪ እዚኣ ከመይ ዓይነት ፍቕሪ እያ እንድሕር ኢልኩም፣ ንሓውኻ ዘይምፍቃር ኣይኮነትን፣ ከይንጠውያ። መንፈስ ቅዱስ ብዘረዳእና ግን ክንርድኦ ንኽእል ኢና። ንዓይ ግን ኣረዲእኒ ዘሎ መንፈስ ቅዱስ፣ እዚኣ፣ እቲኣ ንስኻ መጀመርታ ጎይታ ክትቅበል ከለኻ፣ ንጎይታ ዝነበረካ ፍቕሪ፣ መጀመርታ ንጎይታ ክትቅበል ከለኻ፣ ንጎይታ ዝነበርካ ሓልዮት፣ ጉያ፣ ግዜ፣ ኩሉ ህይወትካ ትህቦ ዝነበርካ፣ ሕጂ ግን እንታይ እንዳኾንካ መጺኻ? እንዳዝሓልካ፣ እንዳዝሓልካ፣ እንዳዓረግካ መጺኻ። ንቤተ ክርስቲያን ይዛረብ ዘሎ። ስለዚ እቲ ፍቕሪ እዚ ሕጂ ቀዳማይ ጠቒስዎ ዘሎ፣ ሕጂ ኣይገብሮን እዩ ዘሎ። ዝገብሮ ነይሩ ተዝኸውን፣ እዚ ትገብሮ ኣለኻ ምበሎ ነይሩ። ግን ሕጂ እንታይ እዩ ዘረዳእና ዘሎ? ሕጂ እቲ ቀዳማይ ግብርኻ ክብሎ ከሎ፣ እቲ መጀመርታ ንጎይታ ዝነበረካ ፍቕሪ፣ እቲ መጀመርታ ንጎይታ ትጎየሉ ዝነበርካ ፍቕሪ፣ እቲ መጀመርታ ንጎይታ ትቃጻጸለሉ ነበርካ፣ ግዜኻ፣ ህይወትካ፣ ቤትካ፣ ንብረትካ፣ ኩሉ ነገር ሂብካ ትጎይ ዝነበርካ፣ ዋጋ ትኸፍለሉ ዝነበርካ ትገብሮ የለኻን። ሕጂ ነቲ ናይ እግዚኣብሔር ህያብ እናተኻናኽንካ ኡፍ ኡፍ እንዳበልካ ኢኻ ትነብር ዘለኻ። ፍቕረይ ግን ካባኻ ዝሒሉ ኣሎ። ዋጋ ኣይከፈልካን ስለይ። ኣብ ነቢ ሃጌ እንታይ ኢሎም? ቤተይ ዓንያ፣ ቤተይ ወዲቓ፣ ንስኻትኩም ግን ኣብ ስሉም ቤት፣ ኣብ ጽቡቕ ቤት ትነብሩ ኣለኹም፣ ገዛ ትዕድጉ ኣለኹም፣ ገለ ነገር ትገብሩ ኣለኹም። ሶሪ፣ ንገዛ ምዕዳግ ቢለ ክትንክፍ ኢለ ኣይኮንኩን። እታ ጽሕፍቲ ከመይ እያ ትብል? እንታይ እያ ትብል? ስሉም ቤትኩም፣ ንስኻትኩም ኣብ ስሉም ገዛኹም፣ ኣብ ዝበለጸ ንብረትኩም፣ እቲ ቤት እግዚኣብሔር ዝስርሓሉ ግዜ ገና እዩ እናበልኩም፣ ንስኻትኩም እንታይ ትገብሩ ኣለኹም ኢሎም፣ ናትኩም ጥራይ፣ ናይ ስጋኹም ጥራይ ትሓልዩ ኢኹም ዘለኹም እምበር፣ ንቤተይ ሓደ እኳ ዝሓሊ ሰብ የለን ኢሎም። ስለዚ ኣነ ኸ እንታይ ኢልዎ? በረኸትኩም ወቕዐዮ። በረኸትኩም ወቕዐዮ። ስለዚ በረኸትኩም ክወቕዓ ከሎ ንስኹም ግን ኣይተረዳእኩምን ኢሉ። 100 እቲኹም 50 ትሓፍሱ ኣለኹም ኢሉ። ሕጂ ግን ተመለሱ እሞ ኣነ ካብዛ መዓልቲ ጀሚሩ እሞ ክባርኽ ክጅምር እየ ኢሎም። ዕንጨይቲ ምጽኡ፣ ከድኩም ስርሑ፣ ቤት ኣምላኸይ ስርሑ ኢሎም። ስለዚ እዛ ማሕበር እዚኣ ዝነበራ ፍቕሪ እንታይ ገይራቶ ነይራ? ሓዲጋቶ ነይራ። እቲ ፍቕሪ ንክርስቶስ ዝነበሮ ፍቕሪ እዩ። እግዚኣብሔር ብሕጽር ዝበለ መንፈስ ቅዱስ ወይ ድማ ጎይታ ፍቕርና ይደሊ እዩ። ናህና ፍቕሪ ማለት ናህና ናቱ ጉዳይ ምስ ልብና እዩ ኮንታክቱ፣ ምስ ኣክሽና ኣይኮነን። ነገራት ስለ ዝበዝሐ ኣምላኽ ምሳና ኣሎ ኣይኮነን። ነገራት ስለ ዝጎደለ ኣምላኽ ካባና ርሒቑ ማለት ኣይኮነን። በዚ እግዚኣብሔር ኣይልካዕን እዩ። እታ ድሕሪያ ዘላ ማሕበር ክንመጻ ኢና። ሕጂ እንታይ ግን ዘሎ እቲ እሱ እግዚኣብሔር እቲ መጀመርታ ትገብሮ ነበርካ ንጎይታ ንቤት ኣምላኽ ዋጋ ትኸፍሎ ነበርካ ትኸፍሎ የለኻን ሕጂ። ሕጂ ንዓኻ ነብስኻ ጥራይ ኢኻ ዘለኻ። ሕጂ ግን ካባይ ፍቕርኻ ጎዲሉ ኣሎ። ነዚ ነገር እዚ ኣስተውዕሎ እሞ ናባይ ተመለስ፣ ከምቲ ናይ ቀዳማይ ዝነበርካዮ ኩን እንዳበለ ይዛረብ። የሱስ ጎይታ እዩ። ኣብኡ ከለኻ፣ ናብ ማሕበር ሰርዴስ ትብል ዘላ፣ ራእይ 2:14። ነቲ ኣብ ቅድሚ ደቂ እስራኤል መንሳተቲ ንምግባር ንጣኦታት ዝተሓርደ ክበልዑን ክምንዝሩን ንባላቅ ዝመሃሮ ምህሮ በልዓም ዝሓዙ ስለ ዘለዉኻ ግና ቁሩብ ነገር ረኺበልካ ኣለኹ። ሕራይ፣ እግዚኣብሔር ደሓን ይኣክል እዩ። ብዙሕ ዝብሉ። ሕጂ እግዚኣብሔር ይመስገን። ኣብኡ ከለኻ ጥቅሲ ንበለይ እስከ። እወ፣ ዘኍልቁ 25 እናንብበለይ እስከ። ሶሪ። ዘኍልቍ 25:1 ኣንብበለይ ክሳዕ 2። እስራኤል ድማ ኣብ ሽምጢ ተቐመጠ፣ እቲ ህዝቢ ኸኣ ምስ ኣዋልድ ሞኣብ ኪምንዝር ጀመረ። ሕራይ፣ እግዚኣብሔር ይመስገን። እቲ ድሕሪኡ ድሓን ኣኽለና እዩ። ሕጂ እግዚኣብሔር ይመስገን። እዛ ማሕበር እዚኣ እንታይ ነይርዋ? ናይ በልዓም መንፈስ። ሕጂ እዚ ናይ በልዓም መንፈስ እንታይ ዓይነት ኣሰራርሓ እዩ እንተ ኢልኩምኒ፣ ኣብዛ ማሕበር ዘሎ ኣመንቲ እዮም። ኣመንቲ ኮይኖም ግን እንታይ ነይርዎም? እቲ ናይ በልዓም መንፈስ ነይርዎም። ሕጂ እቲ ናይ በልዓም መንፈስ ክልተ ነገር እዩ። እቲ ሓደ ምስ ናይ ኣምላኽ ዘይኮነ ስፍራ ዝራኸቡ፣ እግዚኣብሔር ዘይከብረሉ ቦታ ዝኸዱ፣ ናይ ጣዖት ቤት ክኸውን ይኽእል፣ ነገራት ክኸውን ይኽእል። ኣብኡ ግን እንታይ ይኾኑ? መንፈስ ይኣትዎም። ኣብኡ መንፈስ ምስ ኣትዎም ኣብ ማሕበር ኣምላኽ ይመፁ። እቲ መንፈስ ከዓ ብብዙሕ ነገር ይሰርሕ። እንታይ ዓይነት ይሰርሕ? መጀመርታ ብናይ ጣዖት መንፈስ ይሰርሕ፣ ካልኣይ ከዓ ብናይ ዝሙት መንፈስ ይሰርሕ። እቲ መንፈስ ሓንሳብ ኣትዩ። ሕጂ ናይ ዝሙት መንፈስ ንብሎ ሓደ መንፈስ ኣይኮነን። ብዙሕ ነገር እዩ ዝሰርሕ እቲ መንፈስ። ሕጂ በዚ ነገር እዚ፣ እዚ መንፈስ እዚ ኣብ ውሽጢ ምስ ኣተወ እንታይ ይገብር? ኣብቲ ዘለዎ ቦታ፣ ኣብቲ ምስተን ደቂ፣ ምስኦም ናይ ባላቅ ዘሎ ህዝቢ ምስአን እንታይ ገይርዎም? በልዓም ነዚ ህዝቢ እዚ እንተ ደኣ ክስዕሮ እንተ ደኣ ኮንካ፣ እዚ ህዝቢ እዚ ጣዖት ክበልዕ ኣለዎ፣ ክዝምው ኣለዎ ምስተን ህዝብኻ ኢሎም። ከምዚ ምስ በሎ፣ እቲ ህዝቢ ከምኡ ምስ ገበረ፣ ኣብኡ ሽዑ ብዙሕ ህዝቢ ተቐዚፉ። ኣብቲ ጽሑፍ ዘሎ ናይ ዘኍልቍ እንተ ደኣ ኣንቢብናዮ። እዚ ነገር እዚ ከምዚ ዓይነት ነገር ኣትዩ ኣብቲ ቦታ፣ ነቲ ቦታ ገላቢጥዎ ማለት እዩ። ስለዚ እግዚኣብሔር ይመስገን፣ ነተን ማሕበራት ዝብለን ዝነበሩ ኣብ ዘለናዮ ዘመን፣ ኣብ ኩላተን ቤተ ክርስቲያናት፣ ሃሌሉያ፣ ኣብ ኩላና ሕጂ ቤተ ክርስቲያናት ጥራይ ይብል ገለ ይብል፣ ኣብ ኩላተን ማሕበራት ዘሎ እዚ ነገር፣ እዚ መንፈስ እዚ ከም ዘሎ ፍለጡ ኢኹም። መናፍስቲ ኣብ ቤተ ክርስቲያን ከም ዘለዉ ፍለጡ ኢኹም። ብኸመይ እዮም ዘለዉ ድሕሪኡ ክንመጾ ኢና። እዚ ነገር እዚ ግን ከም ዘሎ ግን ክንፈልጥ ኢና። መጀመርያ ሪሌሽንሺፕ ብዘይ ንቡር ዝግበር፣ ቅድሚ መርዓ ዝግበር ነገራት፣ በዚ ከምዚ ዝኣትዉ መናፍስቲ ኣለዉ። ቅድሚ መርዓ ዝግበር ነገራት፣ ኣብ ቤተ ክርስቲያን ምሕዝነት፣ ዓርኪ ምሕዝነት፣ ሪሌሽንሺፕ፣ ስኻ ኣይትፈልጦን ኢኻ። ስኻ ወላ ሓንቲ ትፈልጦ ነገር የብልካን። ግን ኣብ ቤተ ክርስቲያን፣ ኣብ ማእከል ቤተ ክርስቲያን ከምዚ ዓይነት ነገራት ኣሎ። እቶም ምሳኻ ዘለዉ ኣመንቲ እውን ኣበይ ይውዕሉ፣ እንታይ ይገብሩ ኣይትፈልጦምን ኢኻ ዘለኻ። ስለዚ በዚ ነገር እዚ ኸኣ እቲ መንፈስ ኣብቲ ቤተ ክርስቲያን ኣትዩ ኣሎ። እቲ መንፈስ ኣትዩ ኸ እንታይ እዩ ዝገብር እንተ ደኣ ኢልኩምኒ፣ ንዕኡ ሓንቲ ይገብሮ ነቲ ሰብ። ነቲ ሰብ ሓንቲ ይገብሮ እዩ። ነቲ ሰብ ዝኾነ ነገር ይእዞ ይገብር እዩ፣ ብደገ ማለት እዩ። ግን እቲ መንፈስ ይሕባእ እሞ ኣብቲ ቤተ ክርስቲያን ኣታክ ይገብር፣ ኣብቲ ማሕበር፣ ነቲ ማሕበር ይወቅዕ ማለት እዩ። ዝኾነ ነገር እንድሕር ኣሎ፣ ዋላ ፊቱ ኣይዛረብ እምበር፣ በዚ ከይዱ ንሓደ ምልእ የብሎ። ከይዱ ምስ መልኦ ንሱ ኸኣ ነታ ቤተ ክርስቲያን ብጽብጽ የብላ። ወይ ኣገልገልቲ ይወቅዕ፣ ወይ ገለ ነገር ይወቅዕ። ስለዚ እዚ ናይ በልዓም መንፈስ ሕጂ እውን ኣብታ ቀዳመይቲ ማሕበር ከም ዝነበረ፣ ሕጂ እውን ኣብዛ ሕጂ ዘላ ቤተ ክርስቲያን ምድሪ ማለት እዩ፣ ኣብ ኩላተን ቤተ ክርስቲያናት ዝሰርሕ ከም ዘሎ እዚ መንፈስ። ስለዚ እቲ ኣብ ቤተ ክርስቲያን እንታይ ኢልዋ ኣሎ? ክትናሳሕ ከም ዘለዋ። ብዙሕ ነገር ኣብ ማእኸልካ ነገር ኣሎ፣ ነዚ ነገር እዚ ኣለልዮ እንዳበለ ይዛረብ ማለት እዩ። ስለዚ ንሕና እውን ቤተ ክርስቲያንና እውን ኩሉ ግዜ ብንስሓ ክትቀርብ ከም ዘለዋ፣ መንፈስ ቅዱስ ሕጂ እውን ዘጓሃዮ ነገራት፣ ሪሌሽንሺፕ እንድሕር ኣሎ፣ በቃ ቃል ኪዳን ከይኣሰርካ ኣብዚ ቤተ ክርስቲያን ምንባር እንድሕር ኣሎ፣ ማሕበር ክትቃወሞ ኣለዋ። እንደገና እውን ኣብ ቤተ ክርስቲያን ቅድሚ መርዓ ዝግበር ዝኾነ ሪሌሽንሺፕ፣ ምሕዝነት ኣብ ቤተ ክርስቲያን ኣይፍቀድን እዩ። ዝኾነ ነገራት፣ እዚ ነገር እዚ መንፈስ ቅዱስ ስለ ዘጉሃዮ፣ በቃ መጀመርታ እንድሕር ጌርናዮ ኔርና ኮይና፣ ተናሲሕና ስለ ዝኾና፣ ናይ መጀመርታ መንፈስ ቅዱስ ይቕረ ኢሉልና እዩ። ብድሕሪ ሕጂ ግን ናብዚ ሕጂ ዝመጽእ ዘሎ ወለዶ ክቕጽል ስለ ዝኽእል፣ ቤተ ክርስቲያን መጀመርታ ክትናስሓሉ ኣለዋ፣ ድሕሪኡ ክትነቕሓሉ ኣለዋ። ስለዚ በዚ ዝኣቱ ቤተ ክርስቲያን፣ እታ ቤተ ክርስቲያን ከይትሳገር፣ ከይትዓቢ ከልኪልዋ ኣሎ። ጠጠው ኣቢልዋ ኣሎ ነታ ቤተ ክርስቲያን። መንፈስ ቅዱስ ብምልኣት ከይሰርሕ ተታሒዙ ኣሎ፣ ጉህዩ ኣሎ። ኣይተናስሓትን እዛ ቤተ ክርስቲያን፣ ወይ ድማ እተን ቤተ ክርስቲያናት ኣይተናስሓሉ ነቲ ነገር። ኣብ ማእኸላ ዘሎ ኣየጓሃያን፣ ኣይጓሃኻን ከማን ኢልዎ። ጓሃ ከማን ኣይተሰማዕካን። ጳውሎስ እንታይ ገይሩ? ነቲ ኣብቲ ናይ ምዕራፍ 11 ዘሎ፣ ኣብ ማእኸሎም ሓደ ዝዘመወ ሰብ ነይሩ። እቲ ዝዘመወ ሰብ እንታይ ኢልዎ? ንስኻትኩም እዚ ሰብ እዚ ብዝሙት ብምውዳቑ ኣይጓሃኹምን ኢልዎ። ሓደ እኳ ዝተጣበቐ እውን የለን። ኣነ ግን ኢልዎ፣ ንሰይጣን ሂበዮ ኣለኹ ኢሉ። ንስግኡ ኢሉ። እንታይ ማለት እዩ እዚ ሕጂ ተልኩምኒ? በታ መዓልቲ ጎይታ መንፈሱ ክድሕን ስግኡ ወይ ሓሚሙ ኣሎ ወይ ገለ ነገር ኣጋጢምዎ ኣሎ ሰብ። ምኽንያቱ ንሰይጣን ድሕር ሂብዎ፣ ሰይጣን ገለ ነገር ገይርዎ ኣሎ ማለት እዩ። ስለዚ እቲ ክፉእ ካብቲ ክፉእ እዩ ማለት እዩ። ስለዚ ጳውሎስ ካብ ክቱር ቁጥዓ በዚ ነገር እዚ ከም ዘበለ። ስለዚ እዚኣ ማሕበር እዚኣ ኸኣ ልክዕ ከምዚ ዓይነት መንፈስ ሒዛ ከም ዝነበረት ኣብ ማእኸላ። ግን ነዚ መንፈስ እዚ ዘለሊ መንፈስ ካብኣቶም ወላ ሓደ ሰብ ኣይነበረን። ጎይታ ባዕሉ ምስ መጸ እዩ እቲ መንፈስ ቅዱስ እዩ ባዕሉ ገሊጽዎ። ከምዚ ነገር ኣሎ ኣብዚ ቤት እዚ ንዓይ ዘየኽብረኒ ነገር ኣሎ። ከምዚ ዓይነት ኣለውኻ፣ ከምዚ ዓይነት ሰባት ኣለውኻ። ነዚኦም ሰባት እዚኦም ኣይተዛረብካዮምን፣ ሱቕ ኢልካ ኣለኻ። ወይ ድማ እንዳረኣኻዮም ከለኻ ትም ኢልካ ኣለኻ፣ ፈሪሕካ ኣለኻ። ስለዚ ናይ በልዓም መንፈስ ዝሓዙ ኣለውኻ፣ ዝረኺበልካ ኣለኹ። ወዲቕካ ኣለኻ። ትወድቕ ኢኻ እኮ። ከም ዝወደቕና እኮ ይንፈልጥና። እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ እኳ እዩ ዝብለና ቃል ኣምላኽ። ደው ኢልካ እንዳመሰለካ ከለኻ ክትወድቕ ኢኻ። ኣብ ቅድሚ መንፈስ ቅዱስ ትወድቕ ኢኻ። መንፈስ ቅዱስ ክሳዕ ዝዛረበካ ወይ ድማ መንፈስ ቅዱስ ብዝኾነ ኣገልጋሊ ገይሩ ክዛረበካ ከሎ ወዲቕካ ኣለኻ ክብለካ ይኽእል እዩ። ተስእ ተናሳሕ ክብለካ ይኽእል እዩ። ስለዚ ካባይ ወዲቕካ ኣለኻ እዩ ዝብል ዘሎ። ወዲቕኩም ኣለኹም እዩ ዝብሎም ዘሎ። ተናስሑ እዩ ዝብሎም ዘሎ። ስለዚ እግዚኣብሔር ይመስገን። ድሕሪኡ፣ ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሕራይ፣ ናብ ራእይ ዮሃንስ 2 ካብ 20 ክሳዕ 21 ኣንብበለይ። ራእይ ዮሃንስ ግናኸ ነታ ነቢ እየ እናበለትሲ ነቶም ኣገልገልተይ ይምንዝሩን ንጣኦታት እተሰውአ ክበልዑን እትምህሮምን እተስሕቶምን ዘላ ኤልዛቤል ነታ ሰበይቲ እቲኣ ስቕ ኢልካ ብምርኣይካ ረኺበልካ ኣለኹ። ምእንቲ ክትንሳሕ ኢለ ግዜ ሂበያ እየ፣ ንሳ ግና ካብቲ ምንዝርናኣ ክትንሳሕ ኣይደለየትን። ኣይ እግዚኣብሔር ይመስገን። ራእይ ዮሃንስ ምዕራፍ 3 ካብ 2 ክሳዕ 3 ኣንብበለይ። ንግብርኻ ኣብ ቅድሚ ኣምላኸይ ምሉእ ኮይኑ ኣይረኸብኩዎን እሞ ንቑሕ ኩን። ነቶም ኪሞቱ ኢሎም ዘለዉ ካልኦት እውን ኣበርትዓዮም። ደጊም ከመይ ጌርካ ከም እተቐበልካን ከም ዝሰማዕካን ዘክር። ሓልዋ፣ ተነሳሕ እውን። እንተ ዘይነቓሕካ ግና ከም ሰራቒ ክመጸካ እየ፣ በየነይቲ ሰዓት ከም ዝመጸካ እውን ኣይትፈልጥን ኢኻ። ራእይ 3 ካብ 15 20። ካብ 10። ራእይ ምዕራፍ 3 ካብ 15 20። ራእይ 3። ዝሑል ወይስ ምዉቕ ዘይምዃንካ ግብርኻ እፈልጥ ኣለኹ። ብኻ ዝሑል ወይስ ምዉቕ ምዃንካ። ስጋብ 20? እዋ፣ ካብ 15 ክሳዕ 20። ከምዚ ልብጥ ዝበለ ብምዃንካ ኣይምዉቕ ኣይዝሑል ኢኻ እሞ ካብ ኣፈይ ጡፍ ክብለካ እየ። ሃብታምን ፈሳስን እየ፣ ሓንቲ ዝደልያ ነገር እኳ የብለይን ብምባልካ ሕሱርን ዘደንግጽን ነዳይን ዕዉርን ዕሩቕን ምዃንካ ኣይትፈልጥን ኢኻ ዘለኻ። ምእንቲ ክትህብትም ብሓዊ ዝጸረየ ወርቂ ካባይ ክትዕድግ፣ ሕፍረት ዕርቃንካ ምእንቲ ከይቅላዕን ክትክደንን ከኣ ጻዕዳ ክዳውንቲ ምእንቲ ክትርኢ ንኣዒንትኻ ኩሕሊ? ክትኩሕለሉ እውን ኩሕሊ ካባይ ክትዕድግ እመኽረካ ኣለኹ። በቃ፣ ይኣኽለካ። እወ፣ ይኣኽለካ። ሕራይ፣ እዚአን እተን በዓል ትያትራ፣ ሎዶቅያ ዝበሃላ ማሕበራት ዝተዛረበን እዩ። ሕጂ ኣብቲኣ ናይ ትያትራ እንድሕር ርኢናሲ፣ እንታይ እዩ ኢና ንርኢ ዘለና? ናይ ኢዛቤል መንፈስ ዝሓዙ ኣብ ማእኸልካ ኣለዉኻ ኢሉ። ኣብቲ ጽሑፍ እንድሕር ኣንቢብናዮ፣ ብዙሕ ግዜ ክትናሳሕ ኢለ ግዜ ሂበያ ይብል። እግዚኣብሔር ንኽትናሳሕ ግዜ ከም ዝህብ ትፈልጡ ኢኹም። እንድሕር ደይተናሳሕካ ኣለኻ ኸዓ፣ ከምቲ ዝብሎ ዘሎ፣ ማለት ናቱ ስራሕ ዝሰርሕ እዩ እግዚኣብሔር። ናቱ ስራሕ ክሰርሕ ከሎ ኸዓ ኣብ ደቁ እንታይ ይገብር እንድሕር ኢልኩምኒ፣ ንዓይ መንፈስ ቅዱስ ኣረዲእኒ ከም ዘሎ፣ መጀመርያ ፈተና ካብ እግዚኣብሔር ዝመጻካ ፈተናታት ኣሎ። ኣይትርድኦን ኢኻ ንዓኻ። ኣብ ህይወትካ ዝመጻካ ፈተናታት ኣሎ። ካብ ኣጋንንቲ ግን ኣይኮነን። እግዚኣብሔር ንዓኻ ከጽርየካ፣ ከምቲ ዝብሎ፣ ናብ ምድረ በዳ ክወስዳ እየ፣ ክሓባብላ እየ፣ ሽዑ ክዛረባ እየ ዝብል። ምድረ በዳ ማለት ናይ ፈተና ቦታ እዩ። እንድሕር ዓቢኻ ምንሳሕ፣ እንድሕር ገለ ነገር ምድረ በዳታት ክመጸካ እዩ። እቲ ቀዋሚ ቀንዴል ከዝብሎ እየ ዝብል ዘሎ፣ እንታይ ከውድቐ እየ ኣይበለን፣ ክድርብየካ እየ ኣይበለን። ክንጥንቀቕ ምእንታን ግን ከም ትምለስ ክገብረካ እየ፣ ኢደይ ክትኣትወካ እያ። እግዚኣብሔር ኣቦይ እስከ በሊ። እግዚኣብሔር ኣቦይ። ከምቲ ኣቦ ዝቐጽዕ፣ ከምቲ ኣቦ ዝቐጽዕ፣ እግዚኣብሔር እውን ይቐጽዕ። እግዚኣብሔር እውን ይቐጽዕ። ስለዚ ኣነ ባዕለይ ኢደይ ክኣትወካ ኢሉ። ምኽንያቱ ሕጂ እንታይ ኢሉ? ነታ ናይ ኢዛቤል መንፈስ ኣብ ማእኸልካ ኣሎ ኢሉ። ሕጂ እታ ጽሕፍቲ ብኣ ዘላ፣ እታ ቀንዲ ደልያ ዘለኹ ጽሕፍቲ፣ ሕጂ ደሓን እቲ ናይ ኢዛቤል መንፈስ ወይ ድማ ናይ ኢዛቤል ክብል ከሎ ኣብቲ ጽሑፍ ኣሎ። ኣብ ቀዳማይ ነገስት ኣሎ። ሕጂ ደሓን ነቲ ጽሑፍ ኣየንብቦን እየ፣ ግን ኣብኡ ከለኹ እቲ ሓሳብ ስለ ዝፈልጦ እንታይ እዩ ዝብል? ኢዛቤል፣ መሊሱ ኣክኣብ ጓል ሴዶና ኢዛቤል፣ እቲ ትበሃል ሰበይቲ መሊሱ የእትዩ ኣክዓብ እንዳበለ እግዚኣብሔር ይጉሂ ብኤልያስ ገይሩ ማለት እዩ። ብድሕሪኡ ኣብቲ ትሕቲኡ ዘሎ ጽሑፍ ከም ኣክዓብ ዝበለ ብኢዛቤኤል ብሰበይቲ ዝተሸጠ ሰብ ኣይነበረን። ንሳ ኩሉ ናብ ክፉእ ዘበለ ትድርኾ ነበረት ይብል። እቲ መንፈስ እንታይ ዝገብር ተልኩምኒ? ናብ ክፉእ ዝድርኽ መንፈስ እዩ፣ ዝደፍእ መንፈስ እዩ። ናብ ሓጢኣት፣ ናብ ዝሙት፣ ናብ ክፍኣት ብድሕሪኻ መፅዩ ማለት ከምዚ ኢድ መንፈስ ኢድ የብሉን፣ ግን መንፈስ ይድርኸካ እዩ። ደሪኹኒ ዝብል መዝሙር ከማን ኣሎ። ናይ ዲያብሎስ መንፈስ እውን ይድርኽ እዩ። ንኣክዓብ እዛ ሰበይቲ እዚኣ ኣብኣ ዝነበረ ናይ ሃገራ ጣዖት ኣምፅያ ከም ዘምልኽ ጌራቶ። ነቲ ዓብዪ ኣምላኽ ድማ እንታይ ጌራ? ሰጒጓቶ። ድሕሪኡ እቲ ናይ ኢዛቤል መንፈስ ብብዙሕ ነገር ይሰርሕ። ብዝሙት ይሰርሕ እዩ፣ ብርኽሰት ይሰርሕ እዩ፣ ብጣዖታት ይሰርሕ እዩ፣ ብብዙሕ ነገር ይሰርሕ። ሕጂ ኣብ እስራኤል እዚ መንፈስ እዚ ተኣታትዩ። እዚ መንፈስ ምስ ኣታተወ ሽዑ እቲ እስራኤል ከኣ ናብ ኩሉ በቃ ኖርማል ገይሩ ንኣምላኽ ምፍላይ ስኢኑ፣ ነቲ ሓጢኣት ምፍላይ ስኢኑ፣ ኩሉ ተሓዋዊሱ እቲ ህዝቢ። ድሕሪኡ ንሳ ንመን ክትወቅዕ ጀሚራ? ዓንኳር ዓንኳር ኣገልገልቲ፣ ነቢያት። ሕጂ እውን እቲ ናይ ኢዛቤል መንፈስ ኣብ ቤተክርስትያን ከምኡ እዩ። ኣገልገልቲ፣ ነቶም ኣገልገልተይ እዩ ዝብል ዘሎ። ነቶም ኣገልገልተይ ናብ ጣዖት ክበልዑ ትመርሖም ዘላ ኢዛቤል ሱቕ ብምባልካ እዚ ረኺበልካ ኣለኹ፣ ተናሳሕ ኣሎ። ሕጂ እንታይ ዝብል ዘሎ? ሱቕ ምባል፣ ጌጋ እንዳረኣኻ ከለኻ፣ ሕማቕ እንዳረኣኻ ከለኻ፣ ሓውኻ እንዳተጋገየ ከሎ፣ እንዳጸደፈ ከሎ፣ ናብ ሓጢኣት እንዳኸደ ከሎ፣ ኣብቲ ማእከል ቤተክርስትያን ሕማቕ ነገር እንዳተገብረ ከሎ፣ ብዙሕ ነገር ሱቕ ብምባልካ ሰብ ፈሪሕካ እንድሕር ኣለኻ፣ ኣብቲ ናቱ ሓጢኣት ኣቲኻ ኣለኻ። ሱቕ ብምባልካ ነው። ሕጂ ንዑ እንታይ ዝብል ዘሎ? እታ ኢዛቤል ሲ ኮነ ኣምፅዋ። ግን መፂኣ ኣላ፣ ኣብቲ ቤተክርስትያን ኣላ። ሕጂ ገለ ሰባት ንጠንቀቕ። ኢዛቤል ደቂ ኣንስትዮ ኩሕሊ ተኳሒለን፣ ጫማ ገይረን፣ ፅቡቅ ክዳን ተኸዲነን፣ እዚኣ ኢዛቤል እያ ዝብሉ ሰበርኩት በኢየሱስ ክርስቶስ። ኣፈረስኩት በኢየሱስ ክርስቶስ። ኣሕዋትና ኢዛቤል ኣይኮናን። ብሩኻት ቅዱሳት እየን። ከም ማርያም ይኽን። እዚ ከምዚ ዝብል መንፈስ ሓሳዊ መንፈስ እዩ። ንሳ ግን መናፍስቲ ዝኣተዋ መንፈስ እያ ነይራ። ሰበይቲ እያ ነይራ። ናይ ውልቃ እዩ። ስለዚ ሃገራን ነብሳን ከዓ ዓዲ መናፍስቲ ነይሩ። ስለዚ እዛ ሰበይቲ እዚኣ ከምኡ ገይራ። ሕጂ ኣብ ሓድሽ ኪዳን ከዓ እቲ መንፈስ እንታይ እዩ ዝገብር? ዝድርኽ መንፈስ እዩ። ክድርኽ ከሎ ንገሊኡ ናብ ዝሙት ይድርኾ። እንድሕር ኣብቲ ቤተክርስትያን ኣሎ፣ ንገሊኡ ድማ ናብ ምብልሻው ይድርኾ። ንገሊኡ ድማ ናብ ዘይተደለየ ቦታ ይሰዶ እቲ መንፈስ ማለት እዩ። ድሕሪኡ እቲ መንፈስ ከዓ ኣገልገልቲ እዩ ዝወቅዕ። ንኣብነት ምስ ኣገልገልቲ ምጭቕጫቕ፣ ምስ ኣገልገልቲ ንኣገልገልቲ ምሕማይ፣ ንኣገልገልቲ ዘሽሞም ምሃብ፣ ንኣገልገልቲ እዚ ናይ ኢዛቤል መንፈስ እዩ ትፈልጡ። ሓደ ብጎይታ ወፂኡ ከሎ ንዕኡ ሽሙ ዘኽፍእ መንፈስ ናይ ኢዛቤል መንፈስ እዩ ክነግረኩም። ኣብ ቤተክርስትያን ሕሜት ኣሎ፣ ፈልጥ ያነ ንኣገልገልቲ ዝወቅዕ መንፈስ ኣሎ ኣብዚ ቤተክርስትያንና። ሰው ይተሓዙለይ። ሓደ መንፈስ ርእየ እየ፣ ጎይታ ኣርእዩኒ፣ ገሊጽለይ። ዘዕገርግር መንፈስ፣ ምስ ናይ በልዓም መንፈስ ተተሓሓዘ። ከይዱ እኳ መስኪረሉ ነይረ። ኣብዚ ናይ ሰሉስ እንዳመጻና ኮና ኣብዚ ቤተክርስትያን ከምዚ ነገር ዝርኢ ኣለኹ ኢለ። ሕጂ እንታይ ክብለኩም ኢለ ይመስለኩም? ሓደ ነገር ክነግረኩም፣ ደፊርካ ከይትብሉኒ። ኣብዚ ቤተክርስትያን መናፍስቲ ኣለዉ ትብል ኣለኻ፣ ደፊርካ ከይትብሉኒ። ከምኡ ይኮንኩን ድብል ኣለኹ። ኣነ ግን እቲ መንፈስ በየናይ መጺኡ ከዕገርግር ከሎ ግን ርእየ። ስለዚ እግዚኣብሔር ይመስገን። እንታይ ክብለኩም ኢለ፣ ብድሕሪኡ ዘሎ ነገር እንተ ደኣ ርኢና፣ ኣብቲ ጽሑፍ፣ እተ ናይ ኢዛቤል መንፈስ እንተ ደኣ ርኢና፣ ዝድርኽ ናብ ክፉእ መንፈስ እዩ። ደሓር ዝሙት ኣለዎ፣ ርኽሰት ኣለዎ፣ ዕግርግር ኣለዎ፣ ጣዖት ኣለዎ። ምናልባሽ ንሕና ንኸዶ ጣዖት የብልናን። እቲ ሰብ ግን እንታይ ዓይነት እንድሕር ኣብኡ ኣሎ እቲ መንፈስ እንተ ደኣ ኮይኑ፣ ወይ ድማ ኣብቲ ቤተክርስትያን እንተ ደኣ ኣሎ መንፈስ፣ እቲ መንፈስ እንተ ደኣ ኮይኑ፣ እቲ መንፈስ ዝኣዘዞ ስለ ዝገብር እንታይ እዩ ዝኸውን ዘሎ እሱ? ጉሩብ እውን ኣለዎ። ናይ ጉሩብ መንፈስ እዩ። ጉሩብ እውን ኣለዎ። እቲ ጉሩብ ክብለኩም ከሎ ሕጂ ብኸመይ ምስ መን እዩ ዝራኸብ? ተብሎ ኢኻ፣ ተለልዮ ኢኻ ምድላይ መንፈስ ምስ ሃበካ። ግን ኣብዚ መንፈስ እዚ ሕጂ ብዙሓት ኢልዎም ኣብ ዘሎ፣ ብዙሓት ኢልዎም ዘሎ። እዚ ናይ መናፍስቲ ነገር እንተ ደኣ ርኢኹሞ፣ ዋላ እውን ደቂ ኤሊ፣ ናብ ደቂ ኤሊ እንተ ደኣ መጺና፣ እንታይ መንፈስ ነይሩ? ደቂ ቤልያል ነበሩ። እዚ ቤልያል ዝብል ቤልሁር ዝብል መንፈስ እዩ። መንፈስ እዩ ባዕሉ ዝኸኣለ። ስለዚ ኣብ ቤት ኣምላኽ ኮይኑ ዝዝሙ፣ ኣብ ቤት ኣምላኽ ኮይኑ ዘመንዝር፣ ኣብ ቤት ኣምላኽ ኮይኑ ሓጢኣት ዝገብር መንፈስ እዩ። ንኣገልገልቲ ዝወቅዕ መንፈስ እዩ። ስለዚ ኣብታ ቤተ ክርስቲያን እዚ መንፈስ እዚ ነይሩ። እዚ መንፈስ እዚ ምስ ነበረ፣ ድሕሪኡ ግና ሱቕ ኢልካ ኣለኻ ኢሉ። ብዙሕ ነገር ትርኢ ኣለኻ፣ ሕማቕ ነገር ትርኢ ኣለኻ፣ ሱቕ ኢልካ ኣለኻ፣ ተናሳሕ ወዲቅካ ኣለኻ ኢሉ። ስለዚ ሱቕ ትብሉ ጌጋ እንዳረኣኹም፣ ሓውኹም እንዳጠፍአ ከሎ፣ ጎይታ መንፈስ ቅዱስ ጉሂ ኣሎ ብኣኹም። ተመለሱ፣ ተናስሑ። ስለዚ እግዚኣብሔር እንታይ ዝብል ዘሎ? ሱቕ ኣይትበል። ጌጋ እንድሕር ኣሎ፣ ንጌጋ ጌጋ በሎ፣ ንሓቂ ሓቂ በሎ። መንፈስ ቅዱስ ኩሉ ግዜ እንታይ ዝደሊ ይመስለኩም? ነቲ ሓቂ ሓቂ ክትብል፣ ነቲ ሓሶት ሓሶት ክትብል ይደልየካ። ግን ብባእሲ ከይከውን ክንጥንቀቕ ኣለና፣ ናባኻ ከይግልበጠካ፣ ከይጥምጠመካ። ንሓደ ሓውኻ እንድሕር ተጋግዩ ኣሎ፣ ብህዱእ መንፈስ፣ ብፍቕሪ ምለሶ እዩ ዝብል። እንተዘይኮነ ንስኻ ከይትፍተን። ኣነ ሓወይ ይብል፣ እስኻ ከምዚ ትገብር፣ እስኻ፣ እስኻ። ከምኡ ኣይበሃልን እዩ። ከምኡ ኢልካ ተግባዕባዓሉን ኢኻ ሓውኻ። ብፍቕሪ ኢኻ ትዛረብ። ርኸቦ። ኣነ ከምዚ ዓይነት ደዊሎም ንሓደ ሰብ ከምዚ ርኸቦ፣ ከምዚ ይገብር ኣሎ ዝበሉ ሰባት ኣለዉ። ሕጂ እንታይ ርኸቦ ኢለኩም፣ ሰብ እዚ ርኸቦ ከምዚ ከምዚ ክኸውን ኣሎ ተይልካ ሰብ ዳይሬክት ከይድካ ክትረኽቦ ኣለካ። ሓደ ግዜ ኣብ ሓደ ቦታ እዩ፣ ኣብዚ ኮነ ኣብ ቸርችና ኣይኮነ፣ ሓደ ሰብ ብዙሕ ጌጋታት ይገብር ነይሩ። ስሉ ይጽሊ ነይሩ፣ ኣታ ጎይታ እዚ ሰብ እዚ እንታይ እዩ ዝገብር ዘሎ? በጃኻ ኣባርዳ እዩ፣ ኣብ ቸርችና ኣይኮነን። በጃኻ ኣባርዳ እዩ ምስ በልኮ መንፈስ ቅዱስ እንታይ ኢሉኒ? ተዛረቦ ባዕልኻ እዩ። ባዕልኻ ተዛረቦ እዩ። ከይደ ተዛሪበ ሽዑ። ንስኻ ከምዚ፣ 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 ከምዚ። እግዚኣብሔር ይመስገን። እንድሕር ንሕና ባዕልና ዘይከኣልና ብሓውና ጌርና ንዛረቦ። ብሓና ኣይከኣልና ብኣገልገልቲ ጌርና ሽማግለታትና ኣለዉ፣ ተዛረብዎ ንብሎ። ስለዚ በዚ ነገር እዚ ክንጥንቀቕ ኣለና። ስለዚ እዚ ነገር እዚ ከምዚ ኣሎ። እቲ ሓደ ኻ እንታይ ኢሉ? ኣይምውቓይ ዝሑል ምዃንካ እዩ ማለት ሓንቲ ማሕበር ከዓ። ኣይምውቓይ ዝሑል ማለት ወይ ጭው ዝበልካ ዓለማዊ ኣብቲ ዓለም ጸኒሕኻኒ፣ ወይ ድማ ጭው ዝበልካ ክርስትያን ኣብ መንጎ መንጎ ኢኻ ዘለኻ፣ ኣብ ኣፈይ ለበጥ ለበጥ ኢኻ ትብል ዘለኻ። ጡፍ ክብለካ እዩ መወዳእታ ግን ከውጻካ እየ ካብ ኣፈይ እንዳበለ ይዛረባ ነታ ማሕበር። ስለዚ እንታይ እዩ? ፍርቂ ነፍስና ኣብ ዓለም፣ ፍርቂ ነፍስና ኣብ ጎይታ ኣይከውንን። ኣነ ነግረኩም ኣለኹ። ናይ መወዳእታ መንፈስ ቅዱስ ይዛረበኩም ኣሎ። ምስ ውሽጥኹም ተዘራረቡ። ከምኡ ዲና ዘለና? ሕጂ ኣነ ንሓደ ክልተ ሰለስተ ይዛረብ ኣለኹ። ነዛ ማሕበር ናይ ንስሓ ትምህርቲ ምህር ኣለኹ። ግን ውሽጥኻ ምስ መንፈስ ቅዱስ ተራኸብ። ከምኡ ድየ ኣነ ጎይታ ዝመሃር ዘሎ ትምህርቲ ከምኡ ድየ ኢልካ መርምር። መንፈስ ቅዱስ ንሓጢኣት ይረትዕ እዩ፣ ንኣመንቲ ይረትዕ እዩ፣ ነቶም ደገ ዘለዉ ኸኣ ይረትዕ እዩ። ንሱ ንዓለም ብዛዕባ ሓጢኣትን ጽድቅን ክረትዓ ኢሉ ይመጽእ እዩ ቃል እግዚኣብሔር። ስለዚ በዚ ምኽንያት እዚ ውሽጥና ካብ ሎማዓንቲ ጀሚርና ዋላ ኣብ ገዛና ምስ ከድና ውሽጥና ንመርምር። በዚ ነገር እዚ ከመይ ኢና? መንፈስ ቅዱስ ሎማዓንቲ ኣይምውቕ ኣይዝሑል ኣይትኹን ይብለካ ኣሎ። ወይ ናይ ጎይታ ሰብ ኮይንካ ጽቡቅ ጌርካ ቀጽል፣ ወይ ከኣ ድማ እንድሕር ደይጠዓመካ ቤተ ክርስቲያን እውን ናትካ ምርጫ ግበር። ኣይኮነን ግን ላንጋ ላንጋ ኣይትኹን። በዚ ምስ ጎይታ፣ በዚ ምስ ዓለም። ኣብዚ ጎይታ ኮንካ ሃሌሉያ ትብል፣ ደገ ኬድካ ካልእ ትዛረብ። እዚ ነገር መንፈስ ቅዱስ የጉዮ ኣሎ። ብዙሕ መናፍስቲ እዮም ዘለዉ ክነግረኩም። ካልእ ኣብ ሰብ ሓዳር ዘሎ መንፈስ ኣሎ። ኣብ ሰብ ሓዳር ዘሎ መንፈስ ናይዚ ዓዲ መንፈስ ኣሎ። ብፍላይ ኣብ ደቂ ኣንስትዮ። ኣብ ደቂ ኣንስትዮ እንታይ ዝብል መንፈስ ኣሎ መስለኩም? ኣብዚ ሃገር ሕጊ ንዓኻትክን ኣዝዩ መሊሱ ስለ ዝሰምዓክን ንስኻትክን ንሰብኡትክን ጸቕጢ ተጌርክናሉ ዝብል መንፈስ እዩ። ከምኡ ኢሉ ኣይዛረብን እዩ። ሕሹኽ ይብል። መንፈስ እዩ እዚ። ናይዚ ሃገር መንፈስ እዩ ክነግረኩም። ስለዚ በዚ ናይዚ ሃገር ትተኣማመና እንድሕር ኣለኽን ካብተን ዓለማውያን ኣይትሕሻን ኢኽን ዘለኽን። ምኽንያቱ ኣብ ሓዳርካ ንሰብኣይካ እታ ሰበይቲ ተኽብሮ እዩ ዝብል፣ ትፍርሃዮ እዩ ዝብል። ኣብ ልዕሊኡ ሰብኣይ ትኹን ኣይኮነን ዝብል። እቲ ጽሑፍ እንታይ ዝብል? ክርስቶስ ርእሲ ሰብኣይ እዩ። ሰብኣይ ከኣ ርእሲ ሰበይቲ ይብል። ስለዚ ንዓኺ ክሕሸኪ፣ ካብ ጎይታ ክትባረኺ፣ ክትቅብኢ፣ ትሕት በሊ ትሕት ሰብኣይኪ። ሰብኡት፣ ሰብኡት ኢና ኢልኩም ንሕና ርእሲ ኢና ኢልና ኣይንጀሃር። መንፈስ ቅዱስ ኣይነጉህዮ። ብጣዕጣዕ ብነድሪ ብሕርቃን ንኸይድ ኢና። ነፍሰይ እንከላ እየ ዘእትዋ ዘለኹ። ሓደ ነገር ጌጋ እንድሕር ኢኻ ትድንድር ኢኻ። ጌጋ እዩ እዚ፣ መንፈስ ቅዱስ ተጉህዮ ኣለኻ። ግን ሰብኡት እውን ትሕት ክንብል ኣለና። ነንስና ክነፍቅረን ኣለና። ክንሓልየለን ኣለና፣ ክንግዝአን ኣለና፣ ክንሓልየለን ኣለና። ዘድልያ እንታይ ከም ስጋ ገይሩ ይሕርየላ እዩ ዝብል። ስለዚ ካብቲ ወዲቕናዮ ዘለና ንናሳሕ። እግዚኣብሔር ይመስገን ናይ መወዳእታ ቃል እየ በፂሐ ዘለኹ። ክብሪ ንኣምላኹን። የሱስ ጎይታ እዩ። ብሓጢኣት ዝኣትዉ መናፍስቲ፣ ክብሪ ንኣምላኽ፣ ብሓጢኣት መናፍስቲ ከም ዝኣትዉ፣ ገለ ቃል ኣምላኽ ኣንብበለይ ኢኻ። የሱስ ጎይታ እዩ። ኤፌሶን ምዕራፍ 4:26። ናብ መወዳኢ ገጽ እየ። ኤፌሶን ምዕራፍ 4:26 ኣንብበለይ። እንዳወዳእኩ እየ ዝኸይድ ዘለኹ። ኤፌሶን ምዕራፍ 4:26። ኩርዩ፣ ኮርዩ፣ ሓጢኣት ከኣ ኣይትግበሩ፣ ኣብቲ ኩርየኩም ጸሓይ ኣይትዕረብኩም። ኣይዕረብኩም። ቀጽል። ንዲያብሎስ ከኣ ስፍራ ኣይትሃብዎ። በቃ፣ ሕነ ኺዱ። ክብሪ ንኣምላኽ። ሕራይ፣ ሉቃስ 11 ካብ 43 ክሳዕ 45። ሉቃስ ክንደይ? ሉቃስ 11 ካብ 43 ክሳዕ 45። ጸሓፍትን ፈሪሳውያን ኣብ ቤት ጸሎት ኣውራ መቐመጢ ኣብ ዕዳጋውን ሉቃስ 11 ካብ 43። ኦኬ፣ ቀጽል። ኣብ ዕዳጋውን ምስላ ኣይትፍተዉ ኢኹም እሞ ወዮልኩም። ኣቱም ጸሓፍትን ፈሪሳውያንን ከም ዘይረአ ሰብ ከይፈልጦ ብልዕሊኡ ዝርገጾም መቓብር ኢኹም እሞ ወይልኹም። ኣቱም ፈለጥቲ ሕጊ ሓደ መሊሱ መምህር እዚ ሶሪ፣ ድሓን ደው በሊ። እታ ጥቕሲ ከምዚኣ ትብል፣ ርኹስ መንፈስ ካብ ሰብ ምስ ወፀ እያ ትብል። ጥቕሲ ክንዲያ ዘላ፣ ጥቕሲ ተጋግየ ኣለኹ። ድሓን፣ እቲ ጽሑፍ ኣውቆና ስለ ንርድኦ። ማቴዎስ ክንደይ? እስከ ኣንብበለይ። ኣንብበለይ። ሕራይ እግዚኣብሔር ይመስገን፣ ናብ ምውዳእ ገጸ ወዲኤ ዘለኹ። የሱስ ጎይታ እዩ። ረሲዕካ ዲኻ? ኣብዚ 11 ኣላ መስለኒ። ርኹስ መንፈስ ካብ ሰብ ምስ ወፀ፣ ዕረፍቲ ደልዩ ካብ ኣምላኽ ኣብ ኣጻምእ ቦታ ይኸዶ እዩ። ዓው ኢልካ ኣንብባ። ርኹስ መንፈስ ካብ ሰብ ምስ ወፀ፣ ዕረፍቲ ደልዩ ኣብ ኣጻምእ ቦታ ይኹብልል፣ ኣይርከብን ድማ። ኣይረክብን ድማ። ቀጽልዋ። ቀጽልዋ። ሽዑ ናብታ ዝወጻእኩላ ቤተይ ደኣ ክምለስ ይብል። ምስ መጸ ጥራያ ተኾስቲራ ተሰሊማ ይረኽባ። እወ፣ ቀጽል። ድሕሪ እቲ ይኸይድ፣ ካብኡ ዝገደዱ ሸውዓተ ካልኦት መናፍስቲ ሒዙ ይመጽእ። ኣትዮም ከኣ ኣብኣ ይነብሩ። እቲ ሰብ ካብ መጀመርትኡ እቲ መወዳእትኡ ዝገደደ ይኾን። እዚ ክፉእ ወለዶ እዚ ድማ ከምኡ ክኾኑ። ሕጂ እግዚኣብሔር ይመስገን። ኣብዚ እንተ ደኣ ርኢና፣ ኣብቲ ናይ ኤፌሶን እንተ ደኣ ርኢና፣ ሓጢኣት ኣይትግበሩ፣ ኮርዩ፣ ኣብ ኩራኹም ፀሓይ ኣይዕረብኩም፣ ንዲያብሎስ ስፍራ ኣይትሃብዎ። ምኽንያቱ እንድሕር ኮሪኻ ወይ ድማ ሓጢኣት እንድሕር ጌርካ፣ ዲያብሎስ ዝብሎ ዘሎ መናፍስቲ እዮም፣ መንፈስ መናፍስቲ እዮም። ስለዚ ናይ ዲያብሎስ መንፈስ ክኣትወካ ከም ዝኽእል ይዛረብ ኣሎ። ብሓጢኣት ዝኣትዉ ናይ ዲያብሎስ መንፈስ ከም ዘሎ። ኣብዚ ድማ ሰብ መሊሱ ናይ ጎይታ ነይሩ፣ ግን እንድሕር ናብ ሓጢኣት መሊሱ ተደጋጋሚ ሓጢኣት፣ ተደጋጋሚ ሓጢኣት ተደኣ ገብር ኣሎ ኮይኑ፣ እዚ ሰብ እዚ እቲ ናይ እግዚኣብሔር መንፈስ ካብኡ እንዳረሓቐ እንዳሃደመ ስለ ዝኸይድ ካልእ መንፈስ እዩ ዝኣትዎ። እቲ ካልእ መንፈስ ከዓ እንታይ ኢልዎ ኣሎ? በይኑ ኣይኮነን ዝኣቱ ኢልዎ ኣሎ። መሊሱ ኢልዎ ካብኡ ዝገዱ መናፍስቲ ሒዙ ይመጽእ ኢልዎ። ኤግዛምፕል ክመጻኩም፣ ሓደ ሰብ ኣብ ቤት ኣምላኽ ብዝሙት እንድሕር ምስ ሓደ ሰብ እንድሕር ተራኺቡ፣ ወይ ድማ ምስ ሓንቲ ጓል ምስ ሓደ ወዲ፣ ወይ ድማ ሓደ ወዲ ምስ ሓንቲ ጓል እንድሕር ተራኺቡ፣ ኣብቲ ወዲ ዘሎ መንፈስ ናብታ ጓል ክሓልፍ ይኽእል እዩ። ኣብታ ጓል ዘሎ መንፈስ ናብቲ ወዲ ክሓልፍ ይኽእል እዩ። እዚ ሕጂ ናይ ዝሙት መንፈስ ይበሃል። እዚ ናይ ዝሙት መንፈስ ከ እንታይ ሕጂ ኣብ ምዕራፍ 6 ሓቂ ገሊጽዎ ዘሎ፣ ናይ ቤልያል፣ እንታይ ኢልዎ ኣሎ? ቤልያል ምስ ክርስቶስ እንታይ ኣራኺብዎ? እንዳበለ ጸልማት ምስ ብርሃን እንዳበለ ይዛረብ ማለት እዩ። ሕጂ እንታይ እዩ? ኩሉ ግዜ ብተደጋጋሚ ሓጢኣት ዝኣትዉ መናፍስቲ ኣለዉ። እዚኦም መናፍስቲ ኤግዛምፕል ኣምጺእኩም፣ እዚ ናይ ዝሙት መንፈስ ዝብል እንድሕር ብዝኾነ ነገር ሓደ ክርስትያን እንተ ደኣ ወዲቑ፣ እንድሕር ቀጻሊ እቲ ነገር ይደጋግሞ ኣሎ፣ መንፈስ ክኣትዎ ከም ዝኽእል። ምኽንያቱ እንታይ እዩ እንተ ደኣ ኢልኩምኒ፣ እግዚኣብሔር ይመስገን፣ እቲኦም መናፍስቲ መጺኦም ናብቲ ሰብ እንድሕር ኣትዮም፣ እዚ ሰብ እዚ እንተ ደኣ ዘይተናሲሑሉ ኣሎ ኮይኑ፣ ኣብ ህይወቱ ኣትዮም ይሕብኡ። ሓንቲ ይገብሮን እዮም። ቸኸማን ደግሞ እቲ ኣለሊ ጥራይ ሓንቲ ይገብሮን እዮም። ዝሕባእ መንፈስ ከም ዘሎ ሕጂ ብኻልእ መንገዲ የመሓላልፈልኩም ኣለኹ። እቲ መንፈስ ይሕባእ። ምስ ተሓብአ ሽዑ ኣብ ወሳኒት ሰዓት እዩ ንዑ ዘጥቅዖ። ምናልባሽ ሓፍ ክብል ከሎ ጥዋዕ የብሎ። ወይ ድማ እንድሕር ሓዳር ዘይገበረ፣ ሓዳር ምስ ገበረ ኣብ ሓዳሩ ዕግርግር የእትወሉ። ሓዳሩ ሰላም ኣይረክብን እዩ። ምክንያቱ መንፈስ ኣሎ። ልክዕ ኣብ ካልእ ቦታ፣ ኣብ ዝኾነ ናይ ንግዲ ቦታ እንድሕር ኣውፅኡ ወይ ዝኾነ ነገር እንድሕር ገይርካ፣ ልክዕ እቲ መንፈስ ተሓቢኡ ስለ ዘሎ፣ ስለ ዘይወፀ እቲ መንፈስ እንታይ ይገብር? ኣብ ህይወቱ ብዙሕ ምብልሻዋት ነገር የብሎ። ናይ ምስኻዕ ነገሩ ኸዓ እንዳዓፀወ መፅእ። እዚ መንፈስ እዚ ግን፣ እዚ ሕጂ ንብሎ ዘለና መናፍስቲ ብሓጢኣት ከም ዝኣትዉ ንብሎም ዘለና ክወፁ ይኽእሉ እዮም። ክወፅሉ ዝኽእሉ መንገዲ ናይ መወዳእታ ጥቕሲ ኣንብበለይ ብኣ ክውድእ። ኣብ የሱስ ጎይታ እዩ። ወንጌል ማርቆስ ምዕራፍ 9:29 ኣንብበኒ። ማርቆስ 9:29። ንሱ እውን ማርቆስ 9:29። ንሱ እውን፣ "እዚ ከምዚ ዝበለ ዓሌት ብዘይ ብጸሎትን ብጾምን ክወጽእ ኣይክእልን እዩ" በሎም። ኣሜን። እዚኦም መናፍስቲ እዚኦም ከኣ ብኸመይ ይወጹ? ብጾምን ጸሎትን። ምኽንያቱ ኣብቲ መጀመርታ እንድሕር ሪኢኹሞ፣ እዚ ሕማም ባርያ ዝሓዞ ወዲ የውድቖ ነይሩ ምሽ? እቶም ደቂ መዛሙርቱ እንታይ ገይሮም? ምውጻእ ኣብዎም እቲ መንፈስ። እቲ ቅድሚኡ ዘሎ፣ ካብ ቅድሚኡ ኣይንበኩን። ውጻእ ኢሎሞ ምውጻእ ኣብዎም። ውጻእ ኢሎም፣ ብውጻእ ዘይወጹ መናፍስቲ ስለ ፍለጡ ኢኹም። ብውጻእ ዘይወጹ መናፍስቲ እንታይ ኮይኖም እዮም? ንስኻ ምስ ተናሳሕኻ፣ ንስኻ ድማ ብጾምን ጸሎትን ኣብ ቅድሚ እግዚኣብሔር ተንበርኪካ ምስ በኸኻ፣ ትሕድሰካ መንፈስ ቅዱስ ይረድኣካ። ተዘይኮነ ግን፣ ተዘይተናሲሕካ ግን መንፈስ ቅዱስ ዘውፅኦም ንመናፍስቲ። ውፃእ ስለ ዝበልና ኣይኮኑን ዝወፁ መናፍስቲ። ውፃእ ክንብል ከለና መንፈስ ቅዱስ ቃልና ስለ ዘሎ ነቶም መናፍስቲ ጥዋዕ የብሎም። እዚ መንፈስ እዚ ኸ ብዝሙት ድዩ ኣትዩ፣ ብሓጢኣት ድዩ ኣትዩ፣ ብርኽሰት ድዩ ኣትዩ፣ ብባእሲ ድዩ ኣትዩ፣ ብዕግርግር ድዩ ኣትዩ፣ ኣትዩ ከም ዝሕባእ ፍለጡ ኢኹም። ድሓር ኣታክ ይገብረካ። ሓደ ሓደ ግዜ ኣነ እንድሕር ዝኾነ ጸገማት ኣጋጢሙኒ ክምስክረልኩም ብህይወተይ ዝኾነ ነገር ይዕዘቦ፣ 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 ኩነታት ጸገር ክብለኒ ከሎ ዳይሬክት ናብ ጾምን ጸሎትን እየ ዝኣቱ። ሓደ ግዜ ክምስክረልኩም፣ ኣብ እዚአን ደቀይ እንዳመጻ ከለዋ፣ ንገሊኦም እኳ መስኪረሎም ነይረ፣ እንዳመጻ ከለዋ፣ ልክዕ ኣብታ ናይ መወዳእታ ሰዓት ንኤበን ጓለይ ከይትመጽእ ወረቐታ ተባላሽዩ። ገለ ሰባት ፈልጡ እዮም። ሽዑ ምስ ተባላሸ ፈቲነን፣ ፈቲነን፣ ፈቲነን። ሽዑ ናይ 30 መዓልቲ ጾምን ጸሎትን ገይረ። እንዳረኣኽዎ ኣብታ ናይ መወዳእታ መዓልቲ ተሲሩ። ኣብታ ናይ መወዳእታ፣ ኣብታ ናይ መወዳእታ መዓልቲ ጥዋዒሉ፣ ኣብታ ናይ መወዳእታ መዓልቲ ሰሊጥዋ። ሕጂ ዝኾነ መንፈስ ሰዓተኒ ከም ዘሎ ተረዲእና እዩ። ሎሚ እዚ ንምሃሮ ዘለና ትምህርቲ ብንስሓን ብጾምን ጸሎትን ቤተ ክርስቲያንና በኢየሱስ ብንስሓን ብጾምን ጸሎትን ትፈለጥ። ናይ ካልኦት ሰባት ትስበር ኣርዑት። በኢየሱስ ናይ ብዙሓት ቤተ ክርስቲያናት ትስበር በኢየሱስ ስም። ናይዚ ከተማ ኣርዑት ትስበር በኢየሱስ ክርስቶስ ስም። ሕራይ ኩላና ሓፍ ኢልና ንጸሊ፣ ወዲኤ ኣለኹ። ሓፍ ኢልና ንጸሊ በኢየሱስ ክርስቶስ ስም። ኩላህና ሓፍ ኢልና ክንጽሊ ንእሽትለይ በኢየሱስ ናይ ንስሓ መንፈስ ኣቲና ውሽጥና ተንበርኪኽና፣ ምስ መንፈስ ቅዱስ ክንራኸብ።